ሃሌሉያ። የሱስ ጎይታ እዩ። ኣሜን። የሱስ ወዲ ኣምላኽ እዩ። ሃሌሉያ። እስከ ካብዚ መንፈስ ምስጋና ከይወፃና ንእግዚኣብሔር ከነመስግኖ ኢና። ሃሌሉያ። እስከ ከምዚ እናበልና ንእግዚኣብሔር ሓንሳብ ነመስግኖ። ሃሌሉያ። ደጊመ ንዓኻ ከምልኽ እግዚኣብሔር ሆይ፣ ዕድል ስለ ዝሃብካኒ ንበሎ። እግዚኣብሔር ይመስገን። ደጊመ እግዚኣብሔር ንዓኻ ከመስግነካ። ሃሌሉያ። ሓይሊ ስለ ዝሃብካኒ ንበሎ ንእግዚኣብሔር ኣሕዋተይ። ሃሌሉያ። ሓይሊ ኩሉ ናቱ ስለ ዝኾነ፣ ጥበብ ኩሉ ናቱ ዝኾነ እግዚኣብሔር፣ ስልጣን ኩሉ ናቱ ዝኾነ እግዚኣብሔር። ሃሌሉያ። እስከ ተመስገን ንበሎ ህዝቢ ኣምላኽ። ደጊመ ንዓኻ ከምልኽ እግዚኣብሔር ሆይ፣ ሓይሊ ስለ ዝሃብካኒ እግዚኣብሔር ሆይ፣ ደጊመ ንዓኻ ከመስግን እግዚኣብሔር ሆይ፣ ኣባኻ ደው ዘብል ጸጋ ስለ ዝሃብካኒ እግዚኣብሔር ሆይ፣ ኣብ ቅድሜኻ ደው ዘብል ሓይሊ ስለ ዝሃብካኒ ንበሎ። እግዚኣብሔር ይመስገን። ሃሌሉያ። ክንዲ ኩሉ ኮይኑ ዝረድእ እግዚኣብሔር ስለ ዘለና። ሃሌሉያ። ክንዲ ኩሉ ዝኸውን ኣቦ ስለ ዘለና ስሙ ይባረኽ። ሃሌሉያ። ኣንባቆም ከምኡ ኢሉ፣ ኣነ ግዛ ብእግዚኣብሔር ኣምላኸይ ክሕጎስ፣ ብኣምላኽ ምድሓነይ ድማ እልል ክብል ኢሉ። እግዚኣብሔር ይመስገን። ብኣምላኽ ምድሓነይ ድማ እልል ክብል ኢሉ። እግዚኣብሔር ይመስገን። ሃሌሉያ። ኣብ ምፍራቅ ቅዱሳን ድምፂ እልልታ ይሰማዕ። ሃሌሉያ። ሎሚ ኣብ ምስጋና፣ ሃሌሉያ፣ ኣብ መንጎና ምስጋና ኣሎ። ሃሌሉያ። ካብ እግዚኣብሔር ዝኾነ፣ ሃሌሉያ፣ ካብ ላዕሊ ዝኾነ ምስጋና፣ ሃሌሉያ፣ ካብ ውሽጢ ዝነቅል። ሃሌሉያ። ኦ ሃሌሉያ፣ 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 ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። እስከ ውሽጥና እናተቐባበልና ኢና ነዚ ናይ እግዚኣብሔር መንፈስ። ሃሌሉያ፣ ሃሌሉያ፣ ሃሌሉያ። እስከ ተንክፈኒ ንበሎ እግዚኣብሔር ኣቦ። ሎሚ ከምልኸካ ከለኹ እግዚኣብሔር ንስኻ ሕለፍ ንበሎ። እግዚኣብሔር ንኣኻ ከምልኽ ከለኹ ብውሽጠይ ሕለፍ ንበሎ እግዚኣብሔር ኣቦ። ሃሌሉያ፣ ሃሌሉያ። ኩሉ ሓይሊ ዝህብ እግዚኣብሔር፣ ኩሉ ስልጣን ናቱ ዝኾነ እግዚኣብሔር። ሃሌሉያ የሱስ። ሃሌሉያ። ከም ኣምላኽና ዝበለ ዓብዪ ኣምላኽ የለን። ብሓቂ ኣሕዋተይ፣ ከም ኣምላኽና ዝበለ ኣምላኽ የለን። ከምዚ ንሕና ነምልኾ ኣምላኽ የለን። ሃሌሉያ። ኣብ ሰማይ ኣብ ላዕሊ፣ ኣብ ታሕቲ ኸኣ ኣብ ምድሪ ከም ኣምላኽና ዝበለ ዓብዪ ኣምላኽ የለን። ሃሌሉያ። ነዚ ኣምላኽ እዚ ዝመስሎ የለን። እግዚኣብሔር ይመስገን። ሃሌሉያ። እስከ የለን ክንብሎ ኢና እግዚኣብሔር። ሃሌሉያ፣ ሃሌሉያ። የለን፣ የለን፣ የለን ዝመሳሰልካ፣ የለን፣ የለን፣ የለን ዝወዳደረካ። እስከ የለን በሉ ብሓባር። ሃሌሉያ። የለን፣ የለን፣ የለን ዝመሳሰልካ፣ የለን፣ የለን፣ የለን ዝወዳደረካ። እስከ የለን በሉ። ሃሌሉያ። የለን፣ የለን፣ የለን ዝመሳሰልካ፣ እንደገና ዝወዳደረካ። የለን፣ የለን፣ የለን ዝመሳሰልካ። ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ ኣምላኸይ። ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ። ብሓባር ፍሉይ፣ ኣምላኸይ ፍሉይ። ፍሉይ ኢኻ ኣምላኸይ ፍሉይ። ተሓሊፉ በዚ ኣምላኽ ተሰጊሩ በዚ ጎይታ ተዘሊሉ ክንደይ ቅጽርታት ብየሱስ ኩሉ ተኻኢሉ። እንደገና ተሓሊፉ፣ ተሓሊፉ በዚ ኣምላኽ እውን በዚ ኣምላኽ ተሰጊሩ፣ ተሰጊሩ በዚ ጎይታ እውን በዚ ጎይታ ተዘሊሉ ክንደይ ቅጽርታት ኢየሱስ እዚ ኩሉ ሰናይ ካባኻ እዩ ኮይኑ ተመስገን ክብል ይግብኣኒ። እዚ ኩሉ ጽቡቕ፣ እዚ ኩሉ ጽቡቕ ካባኻ እዩ ኮይኑ ተመስገን ክብል ይግብኣኒ። እዚ ኩሉ ጽቡቕ፣ እዚ ኩሉ ጽቡቕ ካባኻ እዩ ኮይኑ ተመስገን ክብል ይግብኣኒ እዩ። እግዚኣብሔር ከምቲ ስምካ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ። ሃሌሉያ። የሱስ ጎይታ እዩ። ኣሜን። ሃሌሉያ። የሱስ ጎይታ እዩ። ኣሜን። ሃሌሉያ። ጌና ክነምልኾ ኢና ነዚ ኣምላኽ። እግዚኣብሔር ይመስገን። እስከ ንእሽተይ ዕድል ክንቦም ኢና ክሳዕ ዘዕርይዎ ሓደ። እግዚኣብሔር ይመስገን። ፈስ ከይወፃና ንሕና ግን ሃዲእና ክነምልኽ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ከምቲ ስምካ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ። የለን፣ የለን ዝመሳሰልካ። የለን፣ የለን፣ የለን ዝወዳደርካ። የለን፣ የለን ዝመሳሰልካ። ተኻኢሉ በዚ ኣምላኽ፣ ተሓጊሩ በዚ ጎይ፣ እስከ እንደገና ተሓሊፉ፣ ተሓሊፉ በዚ ኣምላኽ፣ በዚ ኣምላኽ ተሰጊሩ እውን እዩ። ተሰጊሩ በዚ ጎይታ፣ በዚ ጎይታ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ፣ እዚ ኩሉ፣ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባእ። እዚ ኩሉ ጽቡቕ፣ እዚ ኩሉ ጽቡቕ ካባኻ እዩ ኮይኑ፣ ኢየሱስ ተመስገን ክብል ይግባኣኒ። እዚ ኩሉ ጽቡቕ፣ እዚ ኩሉ ጽቡቕ ካባኻ እዩ ኮይኑ፣ ኢየሱስ ተመስገን ክብል ይግባኣኒ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። እስከ ጉባኤ ኢየሱስ ንበል። ሃሌሉያ። ልዕሊ ኩሉ ዝኾነ እግዚኣብሔር። ሃሌሉያ። ልዕሊ ኩሉ ዝኾነ እግዚኣብሔር ሎሚ ምሳና ኣሎ። ሃሌሉያ። ኣማኑኤል ኣብ መንጎና ኣሎ። ሃሌሉያ። ነቲ ዘይከኣል ዝኽእል ኣምላኽ። ሃሌሉያ። ነቲ ዘይሕለፍ ዘምስል ዘሕልፍ ኣምላኽ። ሃሌሉያ። ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ዋው፣ ሃሌሉያ። እስከ ንኣምላኽ ከምኡ እናበልና ከነምልኾ ኢና። እግዚኣብሔር ይመስገን። ሃሌሉያ የሱስ። ሃሌሉያ የሱስ፣ ስምካ ይባረኽ እግዚኣብሔር። ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ፣ ንቓልካ ኣሚነ፣ ንቓልካ ኣብቲ ዘይከኣል እወ፣ ኣብቲ ዘይከኣል ትኽእል ኢኻ ኢለ፣ ብእምነት ደው ኢለ፣ ንቓልካ ኣሚነ፣ ንቓልካ ኣሚነ። ኣሰራርሓኻ እውን እዩ። ኣሰራርሓኻ ኣደኒካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ኣብቲ ዘይከኣል በልዎ። ኣብቲ ዘይከኣል ትኽእል ኢኻ ኢለ፣ ብእምነት ደው ኢለ፣ ንቓልካ ኣሚነ፣ ንቓልካ ኣሚነ። በሰራርሓኻ፣ በሰራርሓኻ ኣገሪምካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ስለዚ ከኣሊ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ኢኻ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። እስከ ኦ ንረድኤተይ ክንብሎ ኢና። ሃሌሉያ የሱስ። ኦ ንረድኤተይ። ኦ ብልዕልናኻ፣ ኦ ሰማያት፣ ኦ ደመናታት፣ ኦ ንረድኤተይ፣ ኦ ብልዕልናኻ፣ ኦ ብልዕልናኻ፣ ኣብ ሰማያት፣ ኦ ሰማያት፣ ኦ ደመናታት፣ ንረድኤተይ እስከ እንደገና። ኦ ንረድኤተይ፣ ኦ ብልዕልናኻ፣ ኦ ሰማያት፣ ኦ ደመናታት፣ ዝተወጣዕካ፣ ኦ ዝተወጣዕካ፣ ኦ መን ይመስለካ? መን ይመስለካ? መን፣ መን፣ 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 መን ይመስለካ? መን ምሳኻ ኣብ በልካኒ፣ ኧረ መን እዩ ዝቃወመኒ? ምሳኻ እውን፣ ምሳኻ፣ ምሳኻ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እውን፣ ምሳኻ ካብ በልካኒ፣ ኢየሱስ፣ ኧረ መን እዩ ዝቃወመኒ? እስከ ብሓባር ምሳኻ የበልዎ። ምሳኻ ካብ በልካኒ፣ ኧረ መን እዩ ዝቃወመኒ? ስርሐይ ኩሉ፣ ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ መስገንካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ መስገንካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ኣመስግነካ። ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ። እባርኸካ ኣለኹ፣ እባርኸካ፣ ኣመስግነካ፣ እባርኸካ ኣለኹ፣ እባርኸካ። ኦ ንረድኤተይ፣ ኦ ብልዕልናኻ፣ ኦ ኣብ ሰማያት፣ ኦ ደመናታት፣ ኦ ዝተወጣዕካ፣ ኦ ዝተወጣዕካ፣ ኦ መን እስከ እንደገና ኦ ንረድኤተይ በልዎ። ኦ ንረድኤተይ፣ ኦ ብልዕልናኻ፣ ኦ ኣብ ሰማያት፣ ኦ ደመናታት፣ ኦ ዝተወጣዕካ፣ ኦ መን ይመስለካ? መን፣ መን ይመስለካ? መን፣ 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 መን፣ ዘረድኣኒ? ኧረ መን እዩ ዝቃወመኒ? ኦ፣ ምሳኻ እውን እዩ። ምሳኻ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እውን እዩ። ምሳኻ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ እውን እዩ በልዎ። ምሳኻ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ በልዎ። ምሳኻ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻ ካብ በልካኒ፣ ኧረ መን እዩ ዝቃወመኒ? ስርሐይ ኩሉ፣ ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ከመስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ከመስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ከመስግነካ። ኣለኹ ከመስግነካ ኣለኹ፣ ከመስግነካ፣ ከመስግነካ ኣለኹ፣ ከመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ። እንታይ ክብል ብዛዕባኻ? እንታይ ክብል? እንታይ ክብል ተመስገን? እንታይ ክብል? እንታይ ክብል? እንታይ ክብል ብዛዕባኻ? እንታይ ክብል? እንታይ ክብል ተመስገን? ኣረ እንታይ ክብል ወ? እንታይ ክብል? እንታይ ክብል ብዛዕባኻ? እንታይ ክብል? እንታይ ክብል? እስከ ብሓባር እንታይ ክብል በልዎ። እንታይ ክብል? እንታይ ክብል ብዛዕባኻ? እንታይ ክብል? እንታይ ክብል? ኣረ እንታይ ክብል ወ? እንታይ ክብል? ሃሌሉያ የሱስ። እንታይ ክብል ብዛዕባኻ? እንታይ ክብል? እንታይ ክብል ተመስገን? እንታይ ክብል? እንታይ ክብል ብዛዕባ ፍቕርኻ? እንታይ ክብል? እንታይ ክብል? እንታይ? እንታይ ክብል? እንታይ ክብል? እንትርፎ ተመስገን። እንታይ ክብል? እንታይ ክብል? የሱስ ስምካ ይክበር፣ የሱስ ስምካ ይክበር፣ የሱስ ስምካ ይክበር፣ የሱስ ስምካ ይክበር፣ የሱስ፣ የሱስ በልዎ፣ ስምካ ይክበር። የሱስ ስምካ ይክበር፣ የሱስ እወ ስምካ ይክበር፣ የሱስ። የሱስ ስምካ ይክበር፣ የሱስ ስምካ ይክበር። ጎይታዬ እስኻ ኻባይ ፍጹም ኣይረሓቅካን፣ ሓይለይ ኢኻ ንምርደይ፣ ፈጢንካ ንዓይ ንምርዳእ። ኣብ ዘመን ግሽነተይ ከይተፈለኻ ኻባይ፣ ኣለኻ ምሳይ። ጎይታዬ እስኻ ኻባይ ፍጹም ኣይረሓቅካን፣ ሓይለይ ኢኻ ንምርደይ፣ ቀልጢፍካ ንዓይ ንምብጃው። ኣብ ዘመን ግሽነተይ ከይተፈለኻ ኻባይ፣ ከም ዓይነይ ኣለኻ ምሳይ። እንታይ ክብል፣ እንታይ ክብል ብዛዕባ ሃሌሉያ። እንታይ ክብል፣ ኢየሱስ፣ ኢየሱስ፣ እንታይ ኢየሱስ፣ ክብል፣ ሃሌሉያ። ተመስገን። ኣረ እንታይ በልዎ። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባ ፍቕርኻ፣ እንታይ ክብል፣ እንታይ ክብል ክብል ኢኻ። እንታይ ክብል፣ እንታይ ክብል እንትርፎ ተመስገን፣ እንታይ ክብል፣ እንታይ ክብል ኢየሱስ ስምካ ይኽበር፣ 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 ኢየሱስ ስምካ ይኽበር። ሃሌሉያ። ኢየሱስ ስምካ ይኽበር፣ ኢየሱስ ስምካ ይኽበር፣ ኢየሱስ ስምካ ይኽበር፣ ኢየሱስ ስምካ ይኽበር። ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈፍያ ምስጋና። ብምሉእ ልበይ፣ ብምሉእ ልበይ ንዓኻ እባርኸካ እስከ እንደገና ብምሉእ ልበይ፣ ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈፍያ ምስጋናኻ ፈትወይ። ብመዓልቲ ውግእ ንነፍሰይ ትጋርዳ፣ ካብ ዝተጻወደለይ መጻወድያ መፈንጠራ፣ ካብ እከይ ንሰበረ ንነፍሰይ ትሃልዋ፣ ንጸላኢ ጥዕሶ ብኣኻ። ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ የፈልፍላ ምስጋናኻ ፍትወይ። ብበረኸት ሰናይካ ተቐባቢልካያ ንነፍሰይ፣ ምሉእ መዓልቲ ለይቲ እባርኸካ። ስለዚ እንታይ ክብል፣ እንታይ ክብል፣ እንታይ ክብል ብዛዕባኻስ፣ እንታይ ክብል፣ እንታይ ክብል፣ ኣረ እንታይ፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባ ፍቕርኻ፣ እንታይ ክብል፣ እንታይ ክብል ክበር ንበይንኻ፣ እንታይ ክብል፣ እንታይ ክብል እንትርፎ ተመስገን፣ እንታይ ክብል፣ እንታይ ክብል ኢየሱስ ስምካ ይኽበር፣ ኢየሱስ ስምካ ይኽበር፣ ኢየሱስ ስምካ ይኽበር፣ ኢየሱስ፣ ኢየሱስ ስምካ ይኽበር፣ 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 ኢየሱስ። እስከ ብሓባር የሱስ ጥራይ በልዎ። ኢየሱስ ስምካ ይኽበር፣ ኢየሱስ፣ ኦ የሱስ፣ የሱስ። ኢየሱስ ስምካ ይኽበር፣ ኢየሱስ ስምካ እስከ ኣኽብርዎ፣ ሃሌሉያ። ኢየሱስ ስምካ ይኽበር፣ ኢየሱስ። ብዙሕ ክብሪ ንእግዚኣብሔር፣ ሃሌሉያ። ብዙሕ ኣምልኾ እግዚኣብሔር ይግባእካ እዩ። ብዙሕ ኣምልኾ እግዚኣብሔር ይግባእካ እዩ። ብዙሕ ዕልልታ እግዚኣብሔር ይግባእካ እዩ። ሃሌሉያ። ኣብ ልዕሊ ኩሉ ልዕል ዝበልካ እግዚኣብሔር፣ ኣብ ልዕሊ ኩሉ ክብ ዝበልካ እግዚኣብሔር፣ ሃሌሉያ። ብዙሕ ኣምልኾ ንዓኻ እግዚኣብሔር፣ ኩሉ ስግደት ንዓኻ እግዚኣብሔር። ኣብ መቕደስካ ይእቶ እግዚኣብሔር፣ ሃሌሉያ። ኢየሱስ ስምካ የሱስ ጥራይ በልዎ። ኢየሱስ ስምካ ይኽበር፣ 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 የሱስ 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 ስምካ ይኽበር። ሃሌሉያ የሱስ። ሃሌሉያ እግዚኣብሔር። ሃሌሉያ። እዚ ኣምላኽና ዓብዪ ኣምላኽ እዩ። ሃሌሉያ። ንሱ በይኑ ዓልዩ። ሃሌሉያ። ሎሚ እውን ስሙ ይኽበር፣ እግዚኣብሔር ይመስገን። ኣብ ልዕሊ ኩነታት ስሙ ይኽበር። ሃሌሉያ። የሕዋተይ፣ ብሓቂ ኣብቲ ልዕሊ ዝኸብደና ስሙ ይኽበር፣ እግዚኣብሔር ይመስገን። ህዝቢ ኣምላኽ፣ ኣብ ልዕሊ ሕቶታት ዝኾነና ስም እግዚኣብሔር ይኽበር። ሃሌሉያ። ኣብቲ ዝኸበደና ስም እግዚኣብሔር ይብረኽ። ሃሌሉያ። ጸላእተይ ግና ኢድካ ትኽበዶም ኢሉ፣ እግዚኣብሔር ይመስገን። ሎሚ ኢድ እግዚኣብሔር ኣብ ነገራትና ትኽበድ፣ እግዚኣብሔር ይመስገን። ኢዱ ትኽበድ ኣብ ልዕሌና፣ እግዚኣብሔር ይመስገን። ሃሌሉያ። ደስ ዘብል ናይ እግዚኣብሔር መንፈስ ኣብ መንጎና ኣሎ። ሃሌሉያ። እስከ እናመስገና ነዚ ኣምላኽ እዚ፣ እግዚኣብሔር ይመስገን። ኣሕዋተይ፣ ልዕሊ ነገርና ንሱ ምዃኑ ይረዳኣና፣ እግዚኣብሔር ይመስገን። ልዕሊ ኩነታትና ንሱ እግዚኣብሔር ምዃኑ ይረዳኣና። ሃሌሉያ። ልዕሊ ሕማምና ንሱ ዓብዪ፣ እግዚኣብሔር ይመስገን። ልዕሊ እቲ ዝኸብደና ንሱ ዓብዪ ኣምላኽ እዩ። ሃሌሉያ። ሕጂ እውን ስሙ ይኽበር። ኣሜን ኣሜን። ህዝቢ ኣምላኽ፣ ሃሌሉያ። ሕጂ እውን ስሙ ይኽበር። ሃሌሉያ። ነገራት ይስማዕ፣ ስም እግዚኣብሔር ይኽበር። ሃሌሉያ። ኩነታት ይስማዕ፣ እግዚኣብሔር ይኽበር። ሃሌሉያ። ጸላኢ ይስማዕ፣ ስም እግዚኣብሔር ይመስገን። ሃሌሉያ። እቲ ምንታይሲ እቲ መልሲ ኣብኡ ስለ ዘሎ፣ እግዚኣብሔር ይመስገን። እቲ ምስጢር ኣብ ስሙ እዩ ዘሎ፣ እግዚኣብሔር ይመስገን። ሃሌሉያ። ልዕሊ ኩሉ ዝዕል ዝበለ ስም ንሱ እዩ። ኣብ ልዕሊ ኩሉ ዝለዓለ ስም ንሱ እዩ፣ እግዚኣብሔር ይመስገን። እስከ ኢየሱስ ይኽበር ይበል ጉባኤ። እስከ ኢየሱስ ይኽበር ይበል። ሃሌሉያ። ኢየሱስ ጎይታ። ኣሜን። ዝሓለፈ ፓስተር ቴዲ እንታይ ይብለና ነይሩ? የሱስ ጎይታ። ኣሜን። ኣነ ምስ ተቓለት የቐንየ፣ እግዚኣብሔር ይመስገን። ጌና ተቓል ላስት ታይም ፓስተር ዝማረና ስቲል ኣብ ውሽጠይ ዘሎ፣ እግዚኣብሔር ይመስገን። ህድኡ። ኣሜን። ህዝቢ ኣምላኽ ህድእ ንበል። ሃሌሉያ። እቲ ዝዋጋእ እግዚኣብሔር እዩ። ሃሌሉያ። እቲ ዝዋጋእ ብሓቂ እግዚኣብሔር ንሱ እዩ። እግዚኣብሔር ይመስገን። ሃሌሉያ። ሽዑ ኣብ 2:15 እንታይ ኢሉ ኣሕዋተይ? እግዚኣብሔር እግዚኣብሔር ስሙ ድማ ተዋጋኢ እዩ። ሃሌሉያ። እስከ ከምኡ ንበል፣ እግዚኣብሔር እግዚኣብሔር እዩ። እስከ ጉባኤ ከምኡ ንበል፣ እግዚኣብሔር እግዚኣብሔር እዩ፣ ስሙ ድማ ተዋጋኢ እዩ። እግዚኣብሔር እግዚኣብሔር እዩ፣ ስሙ ድማ ተዋጋኢ እዩ። ካብ ኣብርሃም ንሱ ይበልጽ፣ ካብ ሙሴ ንሱ ይበልጽ፣ ካብ መላእኽቲ ንሱ ይበልጽ፣ ካብ ሃዋርያት ንሱ ይበልጽ፣ ካብ ነቢያት ንሱ ይበልጽ። እቲ ዝዋጋእ ንሱ እግዚኣብሔር እዩ። ሃሌሉያ። ኣብ ኢድ ሙሴ በትሪ እዩ ነይሩ ኣሕዋተይ። ኣብ ኢድ ሙሴ እንታይ ነይሩ? ነቲ ባሕሪ ክመቕለሉ ዝኽእል በትሪ እዩ ነይሩ። ኣሕዋተይ፣ ሎሚ ግን ቃል ኣምላኽ ኣለና። ካባና ዘይውሰድ ቃል ኣምላኽ ኣሎ። እግዚኣብሔር ይመስገን። ማንም ክወስዶ ዘይክእል ኣሕዋተይ። ብሓቂ ኩነታት ክስዕሮ ዘይክእል፣ ነገራት ክልውጦ ዘይክእል፣ ኣት ኤኒ ኮስት፣ በቃ ብምንም ነገር ክልወጥ ዘይክእል። እስከ ክብሪ ንኣምላኽ። ሃሌሉያ። እልልታ ንእግዚኣብሔር። ካብ ሰሎሞን ዝበልጽ ኣብዚ ኣሎ ክንብሎ ኢና። ኣሜን። ካብ ማንም ዝበልጽ ኣብዚ ኣሎ፣ እግዚኣብሔር ይመስገን። ሕቶታት ዝፈትሕ እግዚኣብሔር። ሃሌሉያ። ብእምነት ኪኖ ምዝማር ብእምነት ክንዝምር ኢና። ኣሜን። እዚ መዝሙር ብዙሕ ግዜ እዩ ተዘሚሩ። ሃሌሉያ። ሎሚ ግን እግዚኣብሔር ኣሎ። እግዚኣብሔር ይባረኽ። ሃሌሉያ። ከምኡ እናበልና ንኣምላኽ ብእልልታን ብጣቕዒትን ከነምልኾ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ሃሌሉያ የሱስ። ዋው፣ ሃሌሉያ። እስከ ነዚ ኣምላኽ እዚ ስዕት እናበልና እግዚኣብሔር ይመስገን። እስከ ብእልልታን ብጣቕዒትን ህዝቢ ኣምላኽ ንእግዚኣብሔር። ዋው፣ ሃሌሉያ። ኢየሱስ ስምካ ይኽበር። ካብ ሰለሞን ዝበልጽ ኣብዚ ኣሎ። ካብ ሰለሞን ዝበልጽ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝዓቢ ኣብዚ፣ ካብ ሕቶታትካ ዝዓቢ እግዚኣብሔር ሎሚ ኣብዚ ኣሎ። ኣብዚ ኣሎ። ቁጻር ዝፈትሕ መልሲ ዘለዎ እሱ ምስ ዝግለጥ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ። እስከ እንደገና ካብ ሰለሙን፣ ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ካብ ሰለሙን ዝዓቢ ኣብዚ ኣሎ። ካብ ሰለሙን ዝበልጽ ኣብዚ ኣሎ። ካብ ሰለሙን ዝበልጽ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ ንሱ ምስ ዝግለጥ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ ሕቶታት። ሃሌሉያ የሱስ። ኣብ ዝሞተ ግዜ ተስፋ ዝተቐብጾ ራብዕቲ ዝገበረ ሬሳ ግዜ እስከ ኣብ ዝተቐብጸ በልዎ። ኣብ ዝሞተ ሰዓት ተስፋ ዝሓለፎ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝራዕ ንዑ ሕቶ እኳ ነይኮኖ ዘየለ ኸምህሉ ዝጽውዕ ኢየሱስ። ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር። ነገረይዎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ብህይወት ኣሎ፣ ነገረይ ኣይሞተን ኣሎ፣ ነገረይ ብህይወት ኣሎ፣ ነገረይ ብህይወት ኣሎ፣ ነገረይ ብህይወት ኣሎ፣ ነገረይ ብህይወት ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ። ኣብ ዝሞተ ሰዓት ተስፋ ዝተቐብጾ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝራዕ ንዑ ሕቶ እኳ ነይኮኖ ዘየለ ኸምህሉ ዝጽውዕ ኢየሱስ። ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር። ነገረይ እውን ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ብህይወት ኣሎ፣ ነገረይ ኣይሞተን ኣሎ፣ ነገረይ ብህይወት ኣሎ፣ ነገረይ ብህይወት ኣሎ፣ ነገረይ ብህይወት ኣሎ፣ ነገረይ ብህይወት ኣሎ። ካብ ሰለሙን ዝበልጽ ኣብዚ ኣሎ፣ ካብ ሰለሙን ዝበልጽ ኣብዚ ኣሎ፣ ካብ ሰለሙን ዝዓቢ ኣብዚ ኣሎ፣ ካብ ሰለሙን ዝዓቢ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ ንሱ ምስ ዝግለጥ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ ሕቶ ኣበይ ኣሎ በልዎ። ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጥ ሕቶታት ኣበይ ኣሎ? ሃሌሉያ የሱስ። እስከ ኩላትና ብሽብሸባ ሃሌሉያ። እስከ ንኽእላ ኢና ክንብሎ ኢና። ሃሌሉያ። ንኽእላ ኢና ንውርሳ ዝብል መንፈስ ኣቦታተይ፣ ንኽእላ ኢና ንውርሳ ዝብል መንፈስ። እስከ እንደገና ንኽእላ ኢና ንውርሳ ዝብል መንፈስ ኣቦታተይ፣ ኢሉኒ እሞ መን ይቐውም ኣብ ቅድመይ? መንፈስ እግዚኣብሔር ኣብ ልዕለይ እዩ፣ መንፈስ እግዚኣብሔር ኣብ ልዕለይ እዩ፣ መንፈስ እግዚኣብሔር ኣብ ልዕለይ እዩ። መንፈስ ቅብኣት እግዚኣብሔር እውን ቅብኣት እግዚኣብሔር ኣብ ልዕለይ እዩ፣ ቅብኣት እግዚኣብሔር። መንፈስ ኣቦታተይ፣ መንፈስ ኣቦታተይ ኣብ ልዕለይ እዩ፣ መንፈስ ቅብኣት እግዚኣብሔር፣ ቅብኣት እግዚኣብሔር ኣብ ልዕለይ እዩ፣ ቅብኣት እግዚኣብሔር። መንፈስ እግዚኣብሔር እውን፣ መንፈስ እግዚኣብሔር ኣብ ልዕለይ እዩ፣ መንፈስ እግዚኣብሔር ኣብ ልዕለይ እዩ። ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን። ከኣሊ ምሳይ ከሎ፣ ከኣሊ ምሳይ ከሎ፣ ከኣሊ ምሳይ ከሎ፣ እስከ ብሽብሸባ። ከኣሊ ምሳይ ከሎ፣ ከኣሊ ኣይክእልን እወ፣ ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን፣ ኣይክእልን የብልን። ከኣሊ ምሳይ ከሎ፣ ከኣሊ ተሓያል እውን፣ ተሓያል ምሳይ ከሎ፣ ተሓያል ትብርትዕ እውን፣ ትብርትዕ ምሳይ ከሎ፣ ትብርትዕ ትጅግና እውን፣ ተጀግና ምሳይ ከሎ፣ ተጀግና ምሳይ ትብርትዕ፣ ትብርትዕ ምሳይ ከሎ፣ ትብርትዕ ተጀግና እውን፣ ተጀግና ምሳይ ከሎ፣ ተሓያል በልዎ። ተሓያል ምሳይ ከሎ፣ ተሓያል ምሳይ ከሎ፣ ተሓያል ምሳይ ከሎ፣ ተሓያል ምሳይ ከሎ። ገለ ዘየለ ብኢዱ መንፈስ ምስ ወረዶ፣ ገለ ዘየለ ብኢዱ መንፈስ ምስ ወረዶ፣ መዓስ ከም ዝሰላላ ንኣንበሳ። ገለ ዘየለ ብኢዱ፣ ገለ ዘየለ ብኢዱ መንፈስ ምስ ወረዶ፣ ገለ ዘየለ ብኢዱ መንፈስ ምስ ወረዶ፣ መዓስ ከም ዝሰላላ ንኣንበሳ። መንፈስ እግዚኣብሔር፣ መንፈስ እግዚኣብሔር ኣብ ልዕለይ እዩ፣ መንፈስ እግዚኣብሔር ቅብኣት እወ፣ ቅብኣት እግዚኣብሔር ኣብ ልዕለይ እዩ፣ ቅብኣት መንፈስ እግዚኣብሔር፣ መንፈስ እግዚኣብሔር ኣብ ልዕለይ እዩ፣ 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 ቅብኣት እግዚኣብሔር ኣብ ልዕለይ እዩ፣ ቅብኣት እግዚኣብሔር። ሃሌሉያ የሱስ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ኩሉ ግዜ ተኣምር ምግባር ልማድ። እስከ ታሪኽ ምስራሕ በሉ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድ፣ ከም ናይ ትማሊ፣ ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካ እዩ ሎሚ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋዕካ፣ ንስኻ ኢኻ ከሰሰይ ምላሽ ሂብካ፣ ንስኻ ኢኻ ሞት ቤትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ብሓባር ወልያለይ፣ ዕሽነት ለዊጥካለይ፣ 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 ንስኻ ኢኻ በልዎ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋዕካ፣ ንስኻ ኢኻ ከሰሰይ ምላሽ ሂብካ፣ ንስኻ ኢኻ ንስኻ ወኒ፣ ንስኻ ኢኻ። ብጽድቂ ፈሪድካለይ። ንስኻ ኢኻ። ደበኽ ዝበልካ ስመይ። ንስኻ ኢኻ። ምኽሪ ቶም ተጻረርተይ። ንስኻ ኢኻ። ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። እስከ ብሽብሸባ ሃሌሉያ። ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ሃሌሉያ። እሰይ። እስከ ብእልልታ ንኣምላኽ እግዚኣብሔር ይመስገን። ታሪኽ ከም ዘይኮነ ይርእዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ። ታሪኽ ከም ዘይኮነ ይርእዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ታሪኽ ከም ዘይኮነ እውን ታሪኽ ከም ዘይኮነ ይርእዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ እውን ኣፈይ ብእልልታ፣ እስከ እልልታ ይሰማዕ። ኣፈይ ብምስጋና እውን ኣፈይ ብምስጋና መሊእካዮ፣ ኣፈይ ብእልልታ፣ ኣፈይ ብእልልታ መሊእካዮ፣ ኣፈይ ብምስጋና እውን ኣፈይ ብምስጋና መሊእካዮ፣ እስከ ታሪኽ ከም ዘይኮነ ይበልዎ። ታሪኽ ከም ዘይኮነ ይርእዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ታሪኽ ከም ዘይኮነ እውን ታሪኽ ከም ዘይኮነ ይርእዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ስለዚ ብምስጋና እውን ኣፈይ ብምስጋና መሊእካዮ፣ ኣፈይ ብእልልታ፣ ኣፈይ ብእልልታ መሊእካዮ፣ ኣፈይ ብምስጋና፣ ብምስጋና፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ። ሃሌሉያ። እስከ ብሽብሸባ ንእግዚኣብሔር። ሃሌሉያ። እሰይ ኢየሱስ። ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ንስኻ እውን ንስኻ ኢኻ ጎጸናተይ ሴርካ፣ ንስኻ ኢኻ ንጥለይቲ ዘውጋዕካ፣ ንስኻ ኢኻ ሰይፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ቆጸላተይ ሴርካ፣ ንስኻ ኢኻ ንጥለይቲ ዘውጋዕካ፣ ንስኻ ኢኻ ከሰሰይ ምላሽ ሂብካ፣ ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ከይመልሱ ኸይትንስእ፣ ንስኻ ኢኻ ቆጸላተይ ሴርካ፣ ንስኻ ኢኻ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ እስከ ብሓባር ንቓልካ ተጊእካሉ፣ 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 ንቓልካ ተጊእካሉ። ታሪኽ ከም ዘይኮነ የርእዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ታሪኽ ከም ዘይኮነ እውን ታሪኽ ከም ዘይኮነ የርእዮ፣ ብሰማዒት እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ ብምስጋና፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ። ሃሌሉያ የሱስ። ሃሌሉያ። የሱስ ጎይታ እዩ። ኣሜን። ነምልኾ ኣምላኽ ንሱ ዓብዪ ኣምላኽ እዩ። ኣብ ሰማይ ኣብ ላዕሊ ኣብ ታሕቲ ኸዓ ምድሪ ንሱ በይኑ ኣምላኽ እዩ። ኣሜን። ሃሌሉያ። እግዚኣብሔር ይባርክኩም። Thank you። Gonna pray for you. Everybody close your eyes. እግዚኣብሔር ኣቦና፣ በዚ መዓልቲ እዚ ድማ እግዚኣብሔር ነመስግነካ ኣለና። ስለ ደቅና እግዚኣብሔር ኣምላኽ ክብሪ ንህበካ ኣለና። ጎይታ፣ ብሓቂ ካባኻ ከም ተቐበልናዮም ኣሚንና፣ ነቶም ዝሃብካና ድማ እግዚኣብሔር ከምቲ ኩሉ ግዜ እግዚኣብሔር ኣምላኽ ኣብዚ መሰውኢ እዚ ንዓኻ ኣሕሊፍና እንህቦም፣ በዚ መዓልቲ እዚ እውን እግዚኣብሔር ኣምላኽ ኣብታ ሕያወይቲ ኢድካ ኣሕሊፍና ንህቦም ኣለና። ብጎይታ ብኢየሱስ ክርስቶስ ሕያው ስም እግዚኣብሔር ኣብ ቤትካ ኩሉ ግዜ ዝመላለሱ፣ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ከም ዝበለ ቃልካ ጎይታ። ኣብ ዙርያ ቃልካ፣ ኣብ ዙርያኻ፣ ኣብ ቤትካ እግዚኣብሔር ኣምላኽ ኩሉ እዋን ክርከቡ እግዚኣብሔር ንዓኻ ኣሕሊፍና ንህቦም ኣለና። ንባርኾም ኣለና እግዚኣብሔር ኣምላኽ። ብጎይታ ብኢየሱስ ስም ካብ ቤት እግዚኣብሔር ኣይጥፍኡ ኢልና ንባርኾም ኣለና። እግዚኣብሔር ኩሉ ግዜ ኣብ ቤት ኣምላኽ ይራኸቡ፣ ይረኸቡ ኢልና ንባርኾም ኣለና። እግዚኣብሔር ኣምላኽ ብጎይታ ብኢየሱስ ስም ብምእዛዝ ድማ ክትባርኾም ጎይታ። ንዓኻ ብምእዛዝ፣ ንወለዶም ብምእዛዝ፣ ንመምህራኖም ብምእዛዝ እግዚኣብሔር ኣምላኽ ብጎይታ ብኢየሱስ ስም እዙዛት ውሉዳት ክኾኑ እግዚኣብሔር ኣብታ ሕያወይቲ ኢድካ ኣሕሊፍና ንህቦም። ነገር ኩሉ እግዚኣብሔር ካብ ክፉእ ዘበለ ኩሉ ክትሕልዎም እውን ደጊምና ኣሕሊፍና ንህበካ ኣለና። የእምሮኦም ይባረኽ ጎይታ። ብጥዕና ይባረኹ እግዚኣብሔር። ብስጋ፣ ብነፍሲ፣ ብመንፈስ እግዚኣብሔር ኣምላኽ ናይ እግዚኣብሔር ሻሎም ኣብ ህይወቶም ይኹን ንብል ኣለና። ጥዕና ኣብ ኩሉ ነገሮም ይኹነሎም እግዚኣብሔር። ርእሲ እምበር ጭራ ኣይኹን እግዚኣብሔር። ኣብ ኩሉ መንገዶም እግዚኣብሔር ኣምላኽ ንዓኻ ሒዞም ርእሲ ክኾኑ ክትባርኾም፣ የእምሮኦም ድማ ክኽፈት እግዚኣብሔር ኣቦ ብጎይታ ብየሱስ ስም ንባርኾም ኣለና። ስለ መማህራኖም እውን እግዚኣብሔር ኣቦ ኣዚና ነመስግነካ ኣለና። ናይ ደቅና ሓደራ ተቐቢሎም ናይ ደቅና ጾር ይጾሩልና ስለ ዘሎ እግዚኣብሔር ጾሮም ድማ ጎይታ ንዓኻ ኣሕሊፍና ንህቦም ኣለና። ብኹሉ ጥበብን ትዕግስትን ከኣ እግዚኣብሔር ንደቅና ክምህርዎም ጸጋኻ ኣብዝሓሎም። ስለ ኩሉ ነመስግነካ። ንወለዲ ድማ ጎይታ ርድኣና፣ ደግፈና፣ ጥበብ ሃበና፣ ትዕግስቲ ሃበና ንብል ኣለና ጎይታ። ብጎይታ ብየሱስ ስም ኣሜን። God bless you. ኦ እግዚኣብሔር ኣቦ፣ ንስኻ ዓቢ ኣምላኽ ኢኻ እሞ ተመስገን ንብለካ ኣለና። ኣባቢ፣ ንስኻ ረዲእካና፣ ካብቲ ኩሉ ክፉእ ነገራት ሰዊርካና ኢኻ እሞ ሕጂ እውን ነመስግነካ ኣለና። ኦ ጎይታይ፣ ንቤትካ ክንመጽእ ስለ ዝረዳእካና እውን ነመስግነካ ኣለና። ሕጂ ድማ ጎይታ፣ ካብቲ ዘይውዳእ በረኸትካ በሪኽካና ኢኻ እሞ ኣዚና ነመስግነካ ኣለና። ሕጂ ድማ ብፍታው ክንህበካ ስለ ዝበቃዕናዮ ጎይታ፣ ኦ ጎይታ የሱስ ክርስቶስ ነመስግነካ ኣለና። ዝተረፈ ግዜታትና መደብና ኩሉ ንስኻ ተረከቦ፣ ብስም ተፍቅሮ መድኃኒና የሱስ ክርስቶስ ስም ኣሜን። ክብሪ ንኣምላኽ ይኹን። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒኹም? ደሓን ዶ ቀኒኹም? ገረም ገረም፣ ከምቲ ኩሉ ግዜ እንገብሮ፣ ኣምላኽ ይመስገን፣ ሰላም ንዓኻ፣ ሰላም ንዓኺ፣ ከመይ ቀኒኻ፣ ከመይ ቀኒኺ ንበሃል፣ ሰላም ዘይተባሃልና፣ ምስ ብዙሕ ፍሽኽታ፣ ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ኩልና ቅዱሳን ካብ ርሑቕ ካብ ቀረባ፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ናብ ቤት እግዚኣብሔር እንቋዕ ብሰላም መጻና። ኣብ ቤት እግዚኣብሔር እንታይ ኣሎ? በረኸት ኣሎ፣ ኣምላኽ ይመስገን። ኣምልኾ ኣሎ፣ በረኸት ኣሎ፣ ውዳሴ ኣሎ፣ መዝሙር ኣሎ፣ ቃሉ ድማ ልዕሊ ኩሉ ኣሎ። የሕዋት ድማ ኣለና፣ ኣምላኽ ይመስገን። ስለዚ ነፍሲ ወከፍና እንቋዕ ብሰላም ብደሓን መጻና። እዚ ዓቢ ዕድል እዩ፣ ኣምላኽ ይመስገን። ኣብ ቤት እግዚኣብሔር ሃዲእኻ ንኣምላኽ ከተምልኽ፣ ቃሉ ክትሰምዕ፣ ኣምላኽ ይመስገን፣ ኣብ ቅድሚ ኣምላኽ ክትጽሊ በረኸት እዩ። እግዚኣብሔር ይባረኽ። ስለዚ እግዚኣብሔር ነዛ መዓልቲ እዚኣ ክንባረኸላ ሂብና፣ ኣምላኽ ይመስገን። እታ እግዚኣብሔር ዝገበራ መዓልቲ እዚኣ እያ እሞ እንታይ ንግበር? በቃ ንተሓጎስ። ሓደ እኳ ኣብ መንጎና ጭኑቕ ኣይሃሉ። እግዚኣብሔር ይመስገን። ሃሌሉያ። እሺ፣ መዘምራን እግዚኣብሔር ይባርኩም። እስከ እግዚኣብሔር ይባርኩም ንበሎም። እግዚኣብሔር ይባርኩም። እቲ ዘለኩም እግዚኣብሔር የብዝሓልኩም። ኣምላኽ ይመስገን። ንምምላኽ እግዚኣብሔር ጸጋ ይሃብኩም። ንምዝማር እግዚኣብሔር ሓይሊ ይሃብኩም። እግዚኣብሔር ይባርኩም። በረኸትና ኢኹም። እግዚኣብሔር ይመስገን። ናብ ቃል ኣምላኽ ክንሓልፍ ኢና። ስለዚ ሎማዓንቲ ብቃል ኣምላኽ ዘገልግለና ፓስተር እዩ። ዌልካም ፓስተር። ዝተመስገነ ይኹን። ረዲኦምን ቀልጢፎም ሓይሊ ወዳእኩን። እግዚኣብሔር ዝተመስገነ ይኹን። እንደገና ኣምላኽ ፈትዩ ከምዚ ገይሩ ኣኪቡ ናይ ብሓቂ ንዕኡ ከነምልኽ ዕድል ሂቡና። ዕጫና ጊደና እግዚኣብሔር ኮይኑ ብሓቂ ንዕኡ ምምላኽ ክብረት እዩ። ሰብ ንብዙሓት ኣማልኽቲ ይድፍኡን የምልኹን ኣለዉ። ንዓና ግን እቲ ህያው ኣምላኽ፣ እቲ ዘለኹየ ዘለኹ ዝበለ ህልው ኣምላኽ፣ ኣዒንትና ተኸፊቱ ንዕኡ ክንርኢ፣ ንዕኡ ከነምልኽ ዕድል ረኺብና ኣለና። እግዚኣብሔር ዝተመስገነ ይኹን። ደጊመ ኳየር እግዚኣብሔር ይባርኽኩም ክብል እፈቱ። መመሊሱ ኸዓ ጸጋ የብዝሓልኩም። ሕራይ፣ ኣብ ዘኍልቍ ምዕራፍ 13 14 ዘሎ ሓሳብ ሓቢርና ክንርኢ ኢና ሎሚ። እስኪ ምዕራፍ 13፣ ዘኍልቍ 13 ካብ 27 ጀሚረ ጎይታ ብኢየሱስ ስም ከንብብ እየ። ካብ 27 እቲ ታሪኽ ንፈልጦ ኢና። ሙሴ 12 ከካብ ነገድ ሹማምንቲ ዝነበሩ ሰለይቲ ናብታ ናይ ተስፋ ሃገር ከም ዝለኣኸ፣ እሳቶም ከኣ 40 መዓልቲ ንብዘላታ ምድሪ ሰልዮም፣ ሽዑ ጸብጻብ ሒዞም ናብ ሙሴ ከም ተመልሱ እሞ፣ እቲ ንሳቶም ዘቕረብዎ ጸብጻብ እንታይ ይመስል ንምሕጻር እየ ዝብል ዘለኹ። ካብ 27፣ ዘኍልቍ 13 ካብ 27 ጀሚርና ከነንብብ ኢና። ከምዚ ይብል፣ ከምዚ ኢሎም ድማ ኣዘንተውሉ፣ ናብታ ዝሰደድካና ሃገር በጻሕና፣ ብሓቂ ኸኣ ንሳ ጸባን መዓርን እተውሕዝ እያ። ፍሬኣ ኸኣ እዚ እዩ። ኣብታ ሃገር ዝነብር ህዝቢ ግና ሓያል እዩ። እተን ከተማታት ከኣ እተዓርዳን ኣዝየን ዓበይትን እየን። ኣብኡ ድማ ደቂ ዓናቕ ርኤና። ኣብ ሃገር ደቡብ ኣማሌቅ ይነብር ኣሎ፣ ኣብ ኣኽራን ከኣ ሔታውያንን ይቡሳውያንን ኣሞራውያንን ይነብሩ ኣለዉ። ኣብ ጥቓ ባሕርን ብሸነኽ ዮርዳኖስን ድማ ከነኣናውያን ይነብሩ ኣለዉ። ካሌብ ከኣ ነቲ ህዝቢ ብቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ ንደይብ ደኣ፣ ነታ ምድሪ ንውረሳ ድማ በለ። እቶም ምስኡ ደይቦም ዝነበሩ ሰባት ግና፣ ንሱ ካባና ዝሕይል እዩ እሞ፣ ናብቲ ህዝቢ እቲ ክንድይብ ኣይንኽእልን ኢና በሉ። ብዛዕባ እታ ዝሰለይዋ ምድሪ ኸኣ ንደቂ እስራኤል ከምዚ ኢሎም ክፉእ ነገር ኣውረዩሎም። እታ ክንስልያ ዝሓለፍናያ ምድሪ ንሳ ነቶም ዝነብርዋ እትውሕጥ ምድሪ እያ። እቶም ኣብኣ ዝረኤናዮም ኩሎም ህዝቢ ኸኣ ነዋሕቲ ሰባት እዮም። ኣብኣ ድማ ካብ ንጉዓት ዓሌት ንጉዓት ደቂ ዓናቕ ረኤና። ንሕና ኣብ ዓይንና ከም ኣንበጣ ኾንና፣ ኣብ ኣዒንቶም ከኣ ከምኡ ነበርና። ምዕራፍ 14 ካብ 1 ጀሚረ ኸኣ፣ ብዘለዉ እቶም ኣኼባ ድማ ቃሎም ዓው ኣቢሎም ጨርሑ። እቲ ህዝቢ ኸኣ በታ ለይቲ እቲኣ ክበኪ ሓደረ። ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣጉረምረሙ። ብዘሎ እቲ ኣኼባ ኸኣ በሎም፣ ኣብ ምድሪ ግብጺ ከም ሞትና ወይ ኣብዚ በረኻ እዚ ከም ሞትና መን ምሃበና? ንሕና ብሴፍ ክንወድቕ፣ ኣንስትናን ደቅናን ከኣ ክማረኹ፣ ንምንታይ እግዚኣብሄር ናብዛ ምድሪ እዚኣ ኣእተወና? ናብ ግብጺ እንተ ንምለስ ዶ ግዳ ኣይምሐሸናን? ንሓድሕዶም ከኣ ሓለቓ ግዳ ንሽም እሞ ናብ ግብጺ ንመለስ ተባሃሃሉ። ሽዑ ሙሴን ኣሮንን ኣብ ቅድሚ ብዘላ እታ ማሕበር ኣኼባ ደቂ እስራኤል ብገጾም ተደፍኡ። እያሱ ወዲ ነዌን ካለብ ወዲ የፉነን ካብቶም ሰለይቲ እታ ሃገር ዝነበሩ ክዳውንቶም ቀደዱ። ንብዘሎ ኣኼባ ደቂ እስራኤል ከኣ ከምዚ ኢሎም ተዛረቡ፣ እታ ክንስልያ ዝሓለፍናያ ምድሪ ኣዝያ ኣዝያ ጽብቕቲ ምድሪ እያ። እግዚኣብሄር እንተፈትዩናስ ናብታ ጸባን መዓርን እተውሕዝ ምድሪ፣ ናብታ ምድሪ እቲኣ ከእትወና ንሳ እውን ክህበና እዩ። ኣብ እግዚኣብሄር ግዳ ኣይትዓምጹ፣ ንሳቶም እንጌራና እዮም። ንስኻትኩም ንህዝቢ እታ ምድሪ ኣይትፍርህዎም። እቲ ዘጽልሎም ካባታቶም ኣግሊሱ፣ እግዚኣብሄር ከኣ ምሳና እዩ፣ ኣይትፍርህዎም። ብዘሎ እቲ ኣኼባ ግና ብዳርባ እምኒ ክቐትሎም ተዛረበ። ክብሪ እግዚኣብሄር ከኣ ኣብ ድንኳን ምርኻብ ንኹሎም ደቂ እስራኤል ተራእየ። ሰጊረ 24 ከንብብ እየ። ንባርያይ ካሌብ ግና ካልእ መንፈስ ስለ ዝነበሮ፣ ፈጺሙ እውን ስለ ዝሰዓበኒ፣ ናብታ ኣትይዋ ዝነበረ ሃገር ከእትዎ እየ፣ ዘርኡ ኸኣ ክወርሳ እዩ። ሃሌሉያ። ክንጽሊ ኢና እስኪ። እግዚኣብሄር ዝተመስገነ ይኹን። እግዚኣብሄር ብቓሉ ክዛረበና፣ ንኹላህና ብጥዕና ባሪኹ ኣብዚ ቤት እዚ ክንእከብ ዝገበረ እግዚኣብሄር ብዕላማ እዩ። ሎሚ ኸኣ ዝዛረበና፣ ሎሚ ኸኣ ንውሽጥና ንልብና ዝዛረቦ ቃል ኣለዎ። ኣምላኽ ይመስገን። እስኪ እግዚኣብሄር ብመንፈሱ ካብኡ ዝኾነ ቃል ኣብቲ ዘለናዮ ኩነታት ክድግፈና ዝኽእል፣ ንእምነት ዝኾነና፣ ተስፋና ንምሕዳስ ዝኾነና፣ ንምጭካን ዝኾነና፣ ንቕድሚት ንምግስጋስ ዝኾነና ቃል እግዚኣብሄር ክዛረበና እስኪ ንጸሊ በዛ ሰዓት እዚኣ። ሃሌሉያ፣ ሃሌሉያ። እግዚኣብሄር ኣቦና እዩ፣ ንሕና ኸኣ ደቁ ኢና። ከምዚ ብምእካብና እግዚኣብሄር ባህ ይብሎ፣ እግዚኣብሄር ይሕጎስ። ብዝበለጸ ኸኣ ክንድልድል፣ ብዝበለጸ ኸኣ ክንጸንዕ፣ ብዝበለጸ ኸኣ ክንስዕር፣ ብዝበለጸ ኸኣ ክንወርስ እግዚኣብሄር ብቓሉ ክዛረበና፣ ክሕድሰና፣ ከነቓቕሓና ይደሊ። ሃሌሉያ። እግዚኣብሔር ኣቦና፣ ኣብ ጎይታ ብኢየሱስ ስም ነመስግነካ ኣለና። ንነፍሲ ወከፍና ረድኤትካ ስለ ዝበዝሓልና፣ ጉስነት ካባና ስለ ዝጸንዐ፣ ንስኻ ጽላል ስለ ዝኾንካና፣ ኣብ ኩሉ ምውጻእ ምእታውና ስለ እተጠንቀቕካልና፣ ልዑል እግዚኣብሔር፣ ብኣኻ ንነብር፣ ብኣኻ ኸኣ ንመላለስ፣ ብኣኻ ኸኣ ብህይወት ተዓቒርና ኣለና እሞ፣ ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንዓኻ ንበይንኻ ይኹን። እግዚኣብሔር፣ በዛ መዓልቲ እዚኣ እውን ንስኻ ንነፍሲ ወከፍና ዕድመ መሊእካ ኣብ ቅድሜኻ ክንከውን ዕድል ሂብካና ኣለኻ እሞ፣ ብሓቂ ብቓልካ ኣቢልካ ኸኣ ተዛረበና። ነፍሲ ወከፍ ኣብ ምንታይ ኩነታት ኣሎ ትፈልጥ ንስኻ ኢኻ እሞ፣ ብቓልካ ምትሳእ ይኹን፣ ብቓልካ ምሕዳስ ይኹን፣ ብቓልካ ምብርታዕ ይኹን፣ ብቓልካ ምጽንናዕ ይኹን። ብቓልካ በዛ ሰዓት እዚኣ እግዚኣብሔር ንቕድሚት ምምጥጣር ይኹን። እግዚኣብሔር ስለ ዝሰማዕካና ነመስግነካ ኣለና። እንሆ ናህና ምብራኽ ዘይፈቱ፣ ናህና ኣኼባ፣ ናህና ደሓን ዘይፈቱ፣ ናይ ጸላኢ፣ ናይ ኣጋንንቲ ሰራርሓ ኩሉ ብጎይታ ብየሱስ ስም ንቃወሞ ኣለና። ብስም የሱስ ካብ ዙርያና ዝረሓቐ ይኹን። ብኽብርኻ ግን ከልለና። ህላውነትካ ኣብ መንጎና የረስርሰና። ስለ ዝሰማዕካና ተመስገን። ኢየሱስ ስም። ኣሜን። ኣምላኽ ዝተመስገነ ይኹን። ኣብ ህይወት ሓደ ሓደ ግዜ ንቕድሚት ከይትኸይድ፣ ነቲ ኣምላኽ ዘተስፈወካ ነገር ከይትወርስ ዕንቅፋታት ክበዝሕ ይኽእል እዩ። ኣብ ህይወት ምንም እኳ ከምዚ ስጋ ዝለበስና እንተኾንና፣ እቲ ህይወትና ግን መንፈሳዊ እዩ። ቅልስና ኸዓ ምስ ደምን ስጋን ኣይኮነን። ስለዚ ኣብ ህይወት ንስኻ ትጽበዮ ካልእ፣ እግዚኣብሔር ዘተስፈወካ ካልእ፣ ኣብ ቅድሚ ዓይንኻ ወይ ግን ኣብ ቅድሜኻ ዝጽበየካ ካልእ ክኸውን ይኽእል እዩ። ብናትካ ዓቕሚ ክትኣልዮ ዘይትኽእል፣ ብናይ ሰብ ደገፍ ክትኣልዮ ዘይትኽእል ኩነታት ኣብ ቅድሚ ዓይንኻ ወይ እውን ኣብ ቅድሜኻ ክገጥመካ ይኽእል እዩ። ናይ ሎሚ ትምህርተይ ወይ ናይ ሎሚ እዚ ዘንበብናዮ ክፍሊ ቀንዲ ዕላማ ወይ ክዛረበሉ ደልየ ዘለኹ፣ ኣብ ከምዚ ዓይነት ኩነታት ኣብ እግዚኣብሔር ብምእማን፣ ኣብ እግዚኣብሔር ብምድጋፍ፣ ኣብ ቅድሜና ዝጸንሓናን ዝጽበየናን ዝገጥመናን ነገር ኩሉ ክንሰግሮ ከም ንኽእል፣ ክንስዕሮ ከም ንኽእል፣ ብኣምላኽ ንሕይል፣ ንሱ ኸዓ ንተጻረርትና ክረግጾም እዩ። ህዝቢ ኣምላኽ ህያው ዝኾነ ተበጃዊ ከም ዘለና፣ እግዚኣብሔር ተዋጋኣይ ምዃኑ፣ ሎሚ እውን እዚ ነገር እዚ ከም ዘይሓደጎ፣ ከም ዘይወንዘፎ፣ ምእንቲ ህዝቡ፣ ንረድኤት ህዝቡ እግዚኣብሔር ከም ዝትስእ፣ ንጸላእትና ኸዓ ከም ዝስዕር፣ እግዚኣብሔር ነቶም ዝድገፍዎ፣ ነቶም ኣብኡ ዝእመኑ ዘሕፍር ኣምላኽ ከም ዘይኮነ፣ ከመይ ይዋጋእ፣ በየን ይዋጋእ፣ ከመይ ገይሩ ንጸላእትና ንሱ የድንኖም፣ ንዓና ኸዓ ኣብ ልዕሊ በረኽቶም የርግጸና፣ የመላልሰና፣ ንሱ ፈላጥ፣ ንሱ ፈላጥ። ስለዚ ናይ ሎሚ ኣርእስተይ ኣብ ኣምላኽ ምእማን ወይ እውን ኣብ ኣምላኽ ብምእማን ምውራስ፣ ኣብ ኣምላኽ ብምእማን ምዕዋት ዝብል ሓሳብ ክኸውን እዩ። እግዚኣብሔር ዝተመስገነ ይኹን። እሞ ናብቲ ዓንተቦይ ከንብቦ ዝጸናሕኩ ወይ ቅድም ኣቢለ ከንብቦ ዝጸናሕኩ ጸብጻብ ክንርኢ ከለና፣ ሙሴ ነዞም 12 ነገዳት ምርኡያት ዝኾኑ፣ ኣብ ነነገዶም ከኣ ሹማምንቲ ዝኾኑ፣ ቀለልቲ ወይ ተራ ሰባት ኣይነበሩን። ስለዚ ክልእኮም ከሎ፣ እግዚኣብሔር ኣዚዝዎ ክልእኮም ከሎ፣ ካብቶም ዝተላእኩ 12 ግን፣ እቶም 10 ብሓደ ኣፍ ኮይኖም እንታይ እዮም ኢሎም? ንሱ ካባና ዝሕይል እዩ እሞ ናብቲ ህዝቢ እቲ ክንድይብ ኣይንኽእልን ኢና፣ ኣይንኽእልን ኢና። ስለዚ ናብቲ ህዝቢ እንታይ ዓይነት መልእኽቲ እዮም ኣመሓላሊፎም? ኣይንኽእልን ኢና። እቶም ኣብ ቅድሜና ዘለዉ ጸላእትና ካባና ይሕይሉ። ገዛእ ርእሶም ምስቶም ምርኡያት፣ ምስቶም ነዋሕቲ፣ ምስቶም ደቂ ዓናቕ ዝበሃሉ ኣወዳዲሮም። ገዛእ ርእሶም ከወዳድሩ ከለዉ ነታ ነብሶም እስከ መንበጣ ርእዮማ። ነቶም ጸላእቶም ከኣ ብጣዕሚ ጀጋኑን ዓበይቲ፣ ምርኡያት፣ ሕፉራት ገይሮም ቆጺሮሞም። ኣብቲ ካብ ግብጺ ጀሚሩ ዓበይቲ ድንቅን ተኣምራትን እናገበረ፣ ርእሱ ብዘይ ምስክር ዘይሓድግ ኣምላኽ፣ ነቲ ዝመርሖም፣ ቀይሕ ባሕሪ መቒሉ ዘሳገሮም፣ ኮታስ ክንደይ ድንቅን ተኣምራትን ዝገበረ ኣምላኽ ኣይዘከርዎን። ዝገርመኩም፣ ደበና ኣምላኽ እውን ክሳብ እታ ቦታ እቲኣ መሪሕዎም እዩ። እግዚኣብሔር ምስኦም ኣሎ። ነቲ ዕብየት እግዚኣብሔር፣ ነቲ ህላውነት እግዚኣብሔር ዘይኮነስ፣ ኣየናይ በሊጹ፣ ኣየናይ ዓብዩ ተራእይዎም እንተልካ፣ እቲ እሺ ሓወይ። ዓብዪ ተራእዮም እቲ ናይ ጸላእቶም ነገር እዩ ነይሩ። ክፉእ ወረ ብምውራይ፣ ክፉእ ወረ ብምውራይ ከኣ ነቲ ህዝቢ ኣብ ብኽያት ኣሕዲሮሞ። ነቲ ህዝቢ ናብ ዓመጽ መሪሖሞ። ብዘላ ሃገር ንሕሰቦ እሞ፣ ሓደ እቶም ሰባት ሹማምንቲ እዮም ነይሮም። እቲ ህዝቢ ዝሰምዖም ዓይነት ሰባት እዮም ነይሮም። ህዝቢ ዝሰምዖም ዓይነት እዮም ነይሮም። ስለዚ እቲ ዝዛረብዎ ግን ሓሳብ ኣምላኽ ኣይነበረን፣ ሓሳቦም እዩ ነይሩ። ስለዚ ነቲ ህዝቢ ናብ ዓመፅ ክመርሕዎ ከለዉ ኢና ንርኢ። ጎይታና ኢየሱስ ክርስቶስ ክዛረብ ከሎ ንደቀ መዛሙርቱ ሲ እንታይ ከም ትሰምዑ ተሓለዉ። ሓደ ሓደ ግዜ ምርኡያት ሰባት፣ ብጣዕሚ ቦታ ዝሃብካዮም ሰባት ክዛረቡኻ ከለዉ ክትሰምዖም ትኽእል ኢኻ፣ ክትቅበሎም ትኽእል ኢኻ፣ ክትኣምኖም ትኽእል ኢኻ። እቲ ነገር ግን ናብ ዘየድሊ ኣንፈት ክመርሓካ ክእል እዩ። ቃል ዘርኢ እዩ። ቃል ሓይሊ ኣለዎ። ስለዚ እንታይ ከም ትሰምዕ ምሕላው፣ ነቲ ትሰምዖ ዘበለሲ መንፊት ክትገብረሉ፣ ፊልተር ክትገብረሉ ጽቡቕ እዩ። ናይ ብሓቂ ካብ ማንም ይምጻእ ካብ ማንም እግዚኣብሔር ይዓቢ። እቲ ብውልቅኻ ምስ ኣምላኽ ዝኣተኻዮ ኪዳን ይዓቢ። ስለዚ እዚ ዝሰምዖ ዘለኹሲ ምስቲ እግዚኣብሔር ዝሃበኒ ተስፋስ ዝሳነ ድዩ? እዚ ዝሰምዖ ዘለኹ ተስፋስ ብዝበለጸ ናብ እግዚኣብሔር የቕርበኒ ድዩ? እዚ ዝሰምዖ ዘለኹ ዘረባስ ንእምነት ኾነኒ ድዩ? የሐይለኒ ድዩ? ኢልካ ክትሓስብ ብኡ መሰረት በቲ ክቡር ዝኾነ ኣብ ውሽጥኻ ዘሎ ቃል መዚንካ ኸኣ ክትነጽጎን ክትቅበሎን ትኽእል ኢኻ። ነፍሲ ወከፍ ነቲ ዝሰምዖን ነቲ ዝቕበሎን ካብኡ ኸኣ ተበጊሱ ዝውስኖን ብውልቁ ተሓታቲ እዩ። ብውልቁ ተሓታቲ እዩ። ስለዚ ካሌብ ኣንጻር ናይዞም 10 ሰባት ኣብ ፍቕዲ 13:30 ከምዚ ይብል። ኣብ ፍቕዲ ዘሁልቅ እየ ዘለኹ፣ 13:30። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ ንደይብ ደኣ ነታ ምድሪ ንውረሳ ድማ በለ። ዘገርም ነገር እዩ። በቶም ካልኦት ዝበልዎ ኣይተዓብለለን። እዚኣቶም እኳ ከምዚ ካብ በሉ ኣነ ደኣ ምስኦም ደኣ ክዘምር ኣይበለን። ካብ ኣፉ ንመጀመርታ ግዜ ዝወፀት ቃል ኣጸቢቕና ንኽእላ ኢና እሞ እወ ንደይብ ደኣ። ቅድም ነቲ ህዝቢ ኣህድኦ እዩ ዝብለና ዘሎ። ኣህድኦ። ስለምንታይ? እቲ ውሽጡ ዘሎ ሓሳብ ኣምላኽ፣ እቲ ውሽጡ ዘሎ ምኽሪ ኣምላኽ ምእንቲ ከቕልብሉ፣ ምእንቲ ክሰምዕዎ ኢሉስ ኣህድኦ። ድሕሪኡ ኸዓ፣ እታ ዘንበብኩልኩም ኣጸቢቕና ንኽእላ ኢና እሞ ንደይብ ነታ ምድሪ ኸዓ ንውረሳ። እግዚኣብሔር ይመስገን። ንኽእላ ኢና፣ ይኽእል እየ። ኣብ ሓይልኻ ኣይኮነን፣ ኣብ ተመኩሮኻ ኣይኮነን፣ ኣብ ሰብ ኣይኮነን፣ ኣብ መን ደኣ? ኣብቲ ህያው እግዚኣብሔር ተወኪልካ። ንኽእላ ኢና፣ ይኽእሎ እየ፣ ክሰግሮ እየ፣ ክስዕሮ እየ ዝብል ናይ ዓወት ቃላት ካባኻ ክወፅእ ከሎ እግዚኣብሔር ከኣ ስጋ የልብሶ ከም ፍቓዱ ንዝኾነ። ክብሪ ንስሙ ይኹን። ሕጂ ካሌብ ነቲ ክውንነት ክሒዱ ይኮነን። ነቲ ክውንነት ልክዕ ከምኦም ነታ ምድሪ 40 መዓልቲ ሰልይዋ እዩ። ልክዕ ከምኦም ነቶም ኣብኡ ዘለዉ ደቂ ዓናቕ ርእይዎም እዩ። ሓይሎም ርእዩ፣ ጉልበቶም ርእዩ፣ ቁመንኦም ርእዩ። ከም ሰብ ክፈርሕ እውን ይኽእል እዩ። ኣብዚ ተጻሕፈ ከም ሰብ እየ ዝብለኩም ዘለኹ። እቲ ንሱ ዘቕለበሉ ጉዳይ ግን ትሕት ኢልና ክንርኢ ከለና ኣብ 14:9 ማለት እዩ። 14:9 እንታይ ክብል ከሎ ንርኢ? ኣብ እግዚኣብሔር ግዳ ኣይተዓምፁ፣ ንሳቶም እንጌራና እዮም። እሞ ንስኻትኩም ንህዝቢ እታ ምድሪ ኣይትፍርህዎም፣ እቲ ዘጽልሎም ካበታቶም ኣግሊሱ እዩ፣ እግዚኣብሔር ከኣ ምሳና እዩ እሞ ኣይትፍርሕዎም። ኣምላኽ ዝተመስገነ ይኹን። ካሌብ ካብ ነገድ ይሁዳ ዝነበረ ሰብ እዩ። ስለዚ በይኑ ምስ ኣምላኽ ክውግን ከሎ፣ ርግጽ እዩ ሙሴ ነይሩ፣ ኣሮን ነይሩ፣ ኢያሱ ነይሩ። ግን እዚ ካብ ውሽጡ ፈንቂሉ ዝወፅእ ዘሎ ናይ ልቡ እምነት እዩ። ናይ ልቡ እምነት እዩ። ኣብ እግዚኣብሔር ዘለዎ ምድጋፍ እዩ ዘርኢ። ኣብዚኣ ጠቒስዎን ዘሎ ክንርኢ ከለና ሲ ኣብ ኣምላኽ ኣይተዓምፁ ኢሉ ጀሚሩ። ስለምንታይ? እዚ ክንዲ እዚ ካብ ግብፂ ጀሚሩ ን2 ዓመት ዝኣክል ዝፀረ፣ ዝመገበ፣ ዝመርሐ ኣምላኽ ክብደል የብሉን። እግዚኣብሔር ሲ ከተሕዝንዎ የብልኩምን። እግዚኣብሔር ኣቦና እዩ። እግዚኣብሔር ኣምላኽና እዩ። ስለዚ ኣብ ኣምላኽ ኣይተዓምፁ፣ ንኣምላኽ እዚ ኣይግብኦን እዩ እዩ ነይሩ እቲ ሓሳቡ። ብዛዕባቶም ጸላእቱ እቶም 10 ነገዳት ከመይ ይርኣይዎም፣ እቶም ህዝቢ ከመይ ይርኣይዎም ብዘየገድስ፣ ብናቱ ሚዛን ብናቱ መንፈሳዊ ዓይኒ ክርእዮም ከሎ ግን ሓደ እንጌራና እዮም ክብል ከሎ ንርኢ። እንጌራ ሲ ነቲ ዝሰንከቶ፣ ነቲ ዘዳለዎ ወይ እውን ክቕረብ ከሎ ሲ ክትቆርሶ ከለኻ፣ ከም ድላይካ በቃ ክትበልዖ ከለኻ፣ ወላ ሓንቲ ተቃውሞ የብሉን፣ ሓይሊ የብሉን ንሰብ ክቃወም እንጌራ። እንደገና ከዓ በሊዕካ ሓይሊ ትረኽበሉ፣ ጥዕና ትረኽበሉ። ስለዚ ብዓይኒ እቶም 10 ሰለይቲ ሓያላት እዮም፣ ነዋሕቲ እዮም፣ ብጣዕሚ ተዋጋእቲ እዮም። ብዓይኒ ካሌብ ግን እንጌራ እዮም። ስለዚ ሲ እቲ ናይ ረኣእያ ፍልልይ እሞ ረኣዩ። ነገራት ብዓይኒ እግዚኣብሔር ክትርእዮምን ብዓይኒ ስጋ ክትርእዮምን እንጌራና እዮም። ንኦም በሊዕና ሓይሊ ክንረክብ ኢና፣ ንኦም በሊዕና እታ ምድሪ ክንወርሳ ኢና፣ ንኦም ስዒርና ብዝበለጸ እምነት፣ ብዝበለጸ ሓይሊ፣ ብዝበለጸ ብእግዚኣብሔር ተደጊፍና እታ ምድሪ ክንወርሳ ኢና። ስለዚ እንጌራና እዮም እቶም ህዝቢ እዩ ዝብል ዘሎ። ቀጺሉ እውን እንታይ ይብል ኣሎ? ኣይትፍርሑ። እንተፈሪሕካ ብገዛእ ኢድካ ነፃነትካ ተሰሊብካ ኣለኻ ማለት እዩ። ዝነበረካ ሓይሊ ኣብ ኣምላኽ ምድጋፍ ተወሲድካ ኣሎ ማለት እዩ። ፍርሒ ንሰይጣን እያ ትዕድም፣ እምነት ከዓ ንእግዚኣብሔር እያ ትዕድም። ስለዚ ኣብታ ፍርሒ ደው ኢሉ ሰይጣን ሸንኮለል ከብለካ ክእል። ኣይትፍርሑ ክብል ከሎ ቀጺሉ እንታይ እዩ ዝብል ዘሎ? እቲ ዘጽልሎም ካበታቶም ኣግሊሱ እዩ። ከምዚ ትርእይዎም ኣይኮኑን እኮ ንሳቶም። ከምዚ ትርእይዎም ኣይኮኑን። እቲ ዘጽልሎም እግዚኣብሔር ን400 ዓመት ተዓጊስዎም እዩ። እቲ ጽዋእ ክሳዕ ዝመልእሲ እግዚኣብሔር ምሕረቱስ ኣብ ልዕሊኦም ነይሩ እዩ። ሕጂ ግና ናይ ፍርዲ ግዜ ኣኺሉ እዩ። እግዚኣብሔር ካብኦም ተፈልዩ፣ እግዚኣብሔር ርሒቕዎም እዩ። ስለዚ ቃሊዕ እዮም ዘለዉ፣ ቃሊዕ እዮም ዘለዉ። ከምቲ ትርእይዎም ኣይኮኑ፣ ውሽጦም ባዶ እዮም፣ ዘጽልሎም ከዓ የለን። እንደገና እታ ዝዓበየት መእሰሪ ዝገበረላ ግን እንታይ እያ? እግዚኣብሔር ከዓ ምሳና እዩ። ኣምላኽ ይመስገን። እቶም ካልኦት ዘይረኣይዎ ንሱ ግን ዘቕለበሉ ማለት እዩ። ንሱ ግን ዝተረድኦ ሓቂ እግዚኣብሔር ምሳና እዩ። እግዚኣብሔር ምሳና ካብ ኮነ ደኣ እሞ፣ ንምንታይ ንፈርሕ? ንምንታይ ንፈርሕ እዩ ዝብሎም ዘሎ። ዘፍርሕ ምኽንያት የብልናን። ምኽንያቱ እግዚኣብሔር ምሳና እዩ። ስለዚ ኣብ እግዚኣብሔር ግዳ ኣይተዓምፁ። ዓመፅ ሳዕቤን ኣለዎ፣ ሓደገኛ ዝኾነ ሳዕቤን ኣለዎ። ስለዚ ኣብ እግዚኣብሔር ኣይተዓምፁ ኢሉ ነቲ ህዝቢ ክምዕዶ ከሎ፣ ኣብ ቅድሚ እግዚኣብሔር ከኣ ከም ፍቓድ እግዚኣብሔር ዝኾነ ሓሳብ ነቲ ህዝቢ ክነግሮ ከሎ ንርኢ። ናይቲ ህዝቢ ግብረ መልሲ ግን እንተርኢና እንታይ ኢሉ? ኣብ 14:2 ክልተ ዓይነት ዓመፅ፣ ክልተ ዓይነት ዓመፅ፣ ኣብ መራሕቶም ዓመፅ፣ ኣብ እግዚኣብሔር ከኣ ዓመፅ ክዕምፁ ከለዉ እቶም ህዝቢ ንርኢ። ኣብ 14:2 ከምዚ ይብል፣ ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣጉረምረሙ፣ ብዘሎ እቲ ኣኼባ ኸኣ በሎም፣ ኣብ ምድሪ ግብፂ ከም ሞትና ወይ ኣብዚ በረኻ እዚ ከም ሞትና መን ምሃበና? መን ምሃበና? ዋ፣ ሞት ፈሪሕካ ዶ ሞት ትምነ ኢኻ? ሕጂ ደቂ ዓናቕ ምስ ረኣዩ ሞት እዮም እኮ ፈሪሖም። ግን ሞት ከኣ ክምነዩ ንርኢ። እንታይ ዓይነት ሞት? ኣብ በረኻ እንተንመውት ምሓሸና፣ ኣብ ግብፂ እንተንመውት ምሓሸና። ናይ ደረጀ መዝሙር ነይራ ቀደም፣ ሞት ላይቀር ዞሮ ዞሮ ማለፍ ጀግንነት ነው ጌታን ኣስከብሮ ትብል። እግዚኣብሔር ይመስገን። እናተዋግኡ ብሽም እግዚኣብሔር ተሞቱ ክብረት ኣይኮነን? ናብታ እግዚኣብሔር ዘተስፈዎም ምድሪ ኣምላኽ ኣተስፊና እዩ፣ እግዚኣብሔር ከኣ ምሳና እዩ። እንተሞትና ኣብታ ኣምላኽ ዝፈቐዶ ንሙት፣ ኣብኡ ንውደቕ። ከም ከልቢ ኣብ ምድረ በዳ ካብ ትወድቕ፣ ኣብቲ እግዚኣብሔር ዘተስፈወካ ምስ ሞት ክትጋፈጥ ይሓይሽ። እሳቶም ግን ከምኡ ኣይገበሩ። ኣብ ግብፂ እንተንመውት፣ ኣብ ምድረ በዳ እንተንመውት ኢሎም ኣብ ሙሴን ኣሮንን ኣጉረምረሙ ይብለና። እሳቶም ተደፊኦም ስሊኦም ይጸልዩ፣ እሳቶም ከኣ ስሊኦም የጉረምርሙ ወይ ኣብኦም የጉረምርሙ። እታ ካልኣይቲ ከኣ ኣብ ኣምላኽ፣ ኣብ ሙሴን ኣሮንን ጥራይ ኣይኮኑን ኣጉረምሪሞም፣ ኣብ ኣምላኽ እንኮላይ እዮም ኣጉረምሪሞም። ኣብ ፍቕዲ 3 ከምዚ ትብል፣ 14 ፍቕዲ 3፣ ንሕና ብሴፍ ክንወድቕ፣ ኣንስትናን ደቅናን ከኣ ክማረኹ፣ ንምንታይ እግዚኣብሔር ናብዛ ምድሪ እዚኣ ኣእተወና? ንምንታይ እግዚኣብሔር ኣብዛ ምድሪ እዚኣ ኣእተወና? ንሕናን ኣንስትናን ክንወድቕ፣ ንሕና ብሴፍ ክንወድቕ፣ ኣንስትናን ደቅናን ከኣ ክማረኹ። እዚ ኣብ ኣጀንዳ እግዚኣብሔር ዘይነበረ ታሪኽ፣ ናይቲ ክፉእ ታሪኽ፣ ናይ ሰይጣን ታሪኽ፣ ናይ ሰይጣን ሓሳብ እዩ። ብዝኾነ ግን ስለምንታይ እግዚኣብሔር ናብዛ ምድሪ እዚኣ ኣእተወና ኢሎም ከኣ ኣብ እግዚኣብሔር ከዕዘምዝሙ፣ እንደገና ሓላቑ ሸይሞም ከኣ ንግብፂ ክምለሱ ኢና ንርኢ። ክሳዕ መወዳእታ ርኢናዮ ኢና፣ ዓንተቦይ ኣንቢበልኩም እየ። ኣብ መወዳእታ ዝገበርዎ እንታይ እዩ? ንመራሕቶም ብዳርባ እምኒ ክቐትሉ ተሰማሚዖም። ሽዑ እግዚኣብሔር ኣይኽኣሎን፣ ጣልቃ ኣትዩ እግዚኣብሔር። ጣልቃ ክኣቱ ከሎ እግዚኣብሔር፣ እዛ ዘረባ እዚኣ፣ እዛ ምኽሪ እዚኣ ምስ ረኣየ እግዚኣብሔር ጣልቃ ክኣቱ ከሎ፣ ንባሮቱ ከኣ ክብጆ ከሎ፣ ሙሴ እንተዘየማልድ ነይሩ፣ ሙሴ ኣብ ቅድሚ እግዚኣብሔር ደው እንተዘይብል ነይሩ፣ ተደፊኦም እንተዘይጽልዩ ነይሮም፣ እግዚኣብሔር ቅጽበት ነቲ ህዝቢ መጥፍኦ፣ ንሙሴን ነቶም ዝተኣመንዎን ከኣ መረስተዮም ነይሩ እግዚኣብሔር። ሙሴ ስሊኦም ስለ ዘማለደ ግን እግዚኣብሔር ሰሚዐካ ኣለኹ፣ ይቕረ ኢለ ኣለኹ፣ ግን እቲ ዝበልዎ ግን ኣብኦም ክፍጸም እዩ። ኣብ ምድረ በዳ ክሞቱ እዮም፣ እቶም ክማርኹ ዝበልዎም ኣንስቶምን ደቆምን ከኣ ነታ ምድሪ ክወርስዋ እዮም። ኣብ ቅድሚ እግዚኣብሔር ብፍላይ ዘረባና ሒደት ይኹን። ናይ ድፍረት ዘረባ ዘይምዝራብ። ከምዚ እግዚኣብሔር ሓዲግኒ፣ ኣብ እግዚኣብሔር ምዕዝምዛም ሓደገኛ ዝኾነ ሳዕቤን ኣለዎ፣ ዘይምእማን ስለ ዝኾነ። ምንም ዝረአ ነገር ዋላ ይሃሉ፣ ጸላኢኻ ዋላ ካባኻ ብተዓጻጻፊ ሓይሉ ሓጥኩኻ ይበል፣ እቲ ዘይረአ ኣምላኽ ዝረአ ነገር ግና ዝገብር ንሱ ህያው እዩ። ኣብ እግዚኣብሔር ተደጊፍካ ትእመኖ ቃል ግን እግዚኣብሔር ብዝበለጸ ንረድኤትካ ክትስእ፣ እግዚኣብሔር ከኣ ብኣኻ ክሕበን ዝገብሮ ነገር። ስለዚ ክህሉ ይኽእል እዩ ዝተፈላለየ ነገር ኣብ ህይወት ከለና ዝገጥመና ነገር፣ ግን ኣይሓድገካን ዕሽሽ እውን ከቶ ኣይብለካን ዝበለ ኣምላኽ ብቓሉ ንሓዞ፣ ብተስፋታቱ ንሓዞ። እግዚኣብሔር ከኣ ንረድኤትና ክነቅሕ እዩ። ስለምንታይ እንተልካ ንሱ ዝበሎ ዝገብር ኣምላኽ እዩ። ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ቃሉ ክንእመን ከለና፣ ብተስፋታቱ ደው ክንብል ከለና፣ ቃል ኣምላኸይ እኮ ከምዚ እዩ ዝብል፣ እግዚኣብሔር ዝበሎ እኮ እዚ እዩ ኢልና ነቲ ቃል ክንእመኖ ከለና፣ እግዚኣብሔር ከኣ ንረድኤትና ይትንስእ፣ ጸላእትና ከኣ የሕፍሮም። ስለዚ እቲ ቀጺሉ ዝኾነ ነገር እንታይ እዩ እንተልና፣ እቶም 10 ምሩያት ዝኾኑ መራሕቲ ኣብኡ ክቕዘፉ ከለዉ ብኡ ብኡ፣ እቲ ህዝቢ ኸኣ እግዚኣብሔር ክፈርዶ ከሎ፣ እቲ ናይ ኮለል ዓመታት፣ ናይ ሸንኮለል ዓመታት ክጅመር ከሎ፣ ዝቕጽል 38 ዝኸውን ዓመት ከኣ ኣብ ምድረ በዳ ኮለል ክብሉ ከለዉ ንርኢ ማለት እዩ። ስለዚ ዘይምእማን ሳዕቤን ኣለዎ። እቲ ዝገርም ግን እቲ ህዝቢ ኾነ እቶም መራሕቲ ነገዳት ብሓደ ኣፍ ኮይኖም ክዛረቡ ከለዉ፣ ንካሌብ ካልእ ሓሳብ ክሓስብ፣ ካልእ እሙንቶ ክህልዎ ዝገበረ ምስጢርሲ እንታይ እዩ እንተልና፣ ቃል እግዚኣብሔር ይነግረና። ቅድሚ ናብኡ ምስጋረይ ግን፣ ኩላቶም ብሓባር ካብ ግብፂ ጀሚሮም ኢድ እግዚኣብሔር ርእዮም እዮም። 10 ድንቅን ተኣምራትን እቲ ህዝቢ ርእዩ፣ እቶም መራሕቲ ርእዮም እዮም። ቀይሕ ባሕሪ ክምቀል ከሎ፣ እግዚኣብሔር ብንቑፅ ምድሪ ከሳግሮም ከሎ፣ ኩላቶም ርእዮም እዮም። ኣብ ምድረ በዳ ማና ዝኒቡ ክምግቦም ከሎ፣ ኣኻውሒ ጨንዲሑ ማይ ከስትዮም ከሎ፣ ዕለት ዕለት ብደበና ኣብቲ ምድረ በዳ እናጽለለ ክመርሖም ከሎ፣ ህላውነቱ ክገልጸሎም ከሎ ርእዮም እዮም። ኣብ ከረን ሲና ሓደ ዓመት ክገብሩ ከለዉ፣ እግዚኣብሔር ብልዕልቲ ኢድ ኣብኡ ዝገበሮ ተኣምራት፣ ኣብ ካልኦት ኣህዛብ ዘየለ ሕግታት፣ ናቱ ባህርዩ፣ ድልየቱ መግለጺ ዝኾነ ፍሉይ ኣምላኽ ምዃኑ ዝርድኡሉ፣ ብሙሴ ኣቢሉ ሕጊ ሂብዎ እዩ። ኣብቲ ኸረን ዝነበረ ተኣምራት፣ ትርኢታት ዘፍርሕ ከም ዝነበረ፣ እዚ ኩሉ ብዓይኖም ርእዮም እዮም። ስለዚ ነዚ ኩሉ ተኣምራቱን ነቲ ቀዲሙ ዝሃቦም ተስፋን ክርስዑ ከለዉ፣ ካሌብ ግና ኣብዚ ነገር እዚ ደው ክብል ከሎ ንርኢ። ሰጊርና ክንርእያ ከለና እንታይ ኢሉ? እግዚኣብሔር ባዕሉ እንድዩ መስኪሩሉ ንካሌብ። ባርያይ ካሌብ ግና ካልእ መንፈስ፣ ካልእ መንፈስ ይብል። እግዚኣብሔር ይመስገን። ሓደ ባርያይ ክብሎ ከሎ ንርኢ። ለካ ናይ ካሌብ ህይወት ሽዑ ኣብቲ ዝተኣመነሉ እዋን ኣይኮነን ተጀሚሩ። እቲ ኩሉ ዝርኢ ኣምላኽ ኣብቲ ዝሓለፈ ዘመናት ርእይዎ። ስለዚ ባርያይ ኢሉ ክምስክረሉ ከሎ ንርኢ። ባርያ እግዚኣብሔር እዩ ለካ ካሌብ። ባርያ ማለት ፍቓዱ ንፍቓድ ኣምላኽ ኣግዚኡ ብምልኣት ንኣምላኽ ዝስዕብ ሰብ ማለት እዩ። ስለዚ ባርያይ ካሌብ ክብል ከሎ ንርኢ። ካልእ መንፈስ። ኣምላኽ ይመስገን። እዚ ካልእ መንፈስ፣ እዚ ብካሌብ ዝነበረ ካልእ መንፈስ፣ ምስ እግዚኣብሔር ዘወግን ካልእ መንፈስ ሎሚ እውን ኣባይን ኣባኻትኩምን ይሕደር። ኣምላኽ ዝተመስገነ ይኹን። ንጸላኢ ዘሕፍር፣ ንእግዚኣብሔር ባህ ዘብል፣ ሓሳብ ኣምላኽ ጥራይ ከተቐድም ዝገብር ናይ ካሌብ መንፈስ ኣብቲ ህዝቢ። ኣብ እግዚኣብሔር ኣድልዎ የለን። ኣብ እግዚኣብሔር ኣድልዎ የለን። እቲ ፍልልይ ዝመጽእ ግን ነቲ ተስፋ ኣምላኽን ነቲ ኣብ ህይወት ዘመንካ ዝረኣኻዮ ግብርታቱን ገሊኡ ንዕኡ ኣጸቢቑ ይሕዝ። ለካ እግዚኣብሔር ከምዚ እዩ፣ በዚ ኣሕሊፍኒ፣ በዚ ኣሳጊርኒ፣ ከምዚ ገይርለይ እናበለ ግብርታት እግዚኣብሔር፣ ተኣምራቱ፣ ምድሓኑ የዘንቱ። ኣብኡ ደው ይብል። ውሽጡ ብምስጋና ምላእ እምነት ኣለዎ። ገለ ኸኣ ነዚ እናረስዐ፣ ብኹነታት እናተጸልወ፣ ብኹነታት ዝኸይድ ረሳዒ ኸኣ ኣሎ። ቃል ኣምላኽ ነዚ እዩ ዘክሩ ዝብለና። ግብርታት እግዚኣብሔር ክንዝክር፣ ኣምላኽ ይመስገን። ስለዚ ነቲ ትርእዮ ሽግር፣ ነቲ ትርእዮ ፈተና፣ ነቲ ትርእዮ ኣብ ቅድሜኻ ደው ዝበለ ዲኻ ተተዓባቢ ወይስ ንዕቤት እግዚኣብሔር፣ ንእሙንነት እግዚኣብሔር፣ ንህላውነት እግዚኣብሔር ኢኻ ተተዓባቢ? ንሱ እዩ ፍልልይ ዘምጽእ ኣብ ህይወት። ንሱ እዩ ፍልልይ ዘምጽእ። ምስ እግዚኣብሔር ምጽጋዕ፣ ምስ እግዚኣብሔር ምውጋን። እምነት እዚ ነቲ ዘይረአ ምርዳእ እዩ፣ ነቲ ተስፋ ዝግበሮ ኸዓ ርግጽ ምግባር እዩ። ህይወት ክርስትና ኸዓ ብእምነት እዩ። ብዘይ እምነት ከዓ ንኣምላኽ ከነስምሮ ኣይከኣልን እዩ። ንዝኣምን ዘበለ ኸዓ ኩሉ ይከኣል እዩ። ናይ እግዚኣብሔር ነገር ኣብ ህይወትና ዝግለጽ ብእምነት እዩ። እግዚኣብሔር ከም ኣቦ፣ እግዚኣብሔር ከም ኣምላኽ ካብ ፍቕሩ ዝነቐለ ሓለፋ እኳ ዝገብረልና ነገር እንተሎ፣ እምነት ግን ንእግዚኣብሔር የንቀሳቕሶ እዩ። ስለዚ እቲ ጸኒዑ ዝነብር ተስፋታት ኣምላኽ፣ እቲ ብህይወትካ ዝረኣኻዮ ግብርታቱ ክትዝክር ከለኻ፣ ምርጫኻ፣ ውሳኔኻ ንጽባሕካ ውሱን እዩ፣ ንመጻኢኻ ውሱን እዩ። ሎሚ ትሕዞ ሓሳብ፣ ሎሚ ትዓቑሮ ሓሳብ፣ ሎሚ ትውንኖ ሓሳብ ንጽባሕ የኺደካ እዩ። እግዚኣብሔር ዝተመስገነ ይኹን። ስለዚ ኣብ ህይወት ሰብሲ ዝንደቕ ነገር ኣሎ። ኣብ ህይወት ሰብ ዝንደቕ፣ ኣብ ህይወትካስ እናተሃንጸ ዝኸይድ ነገር ኣሎ። ነዚ እዩ እግዚኣብሔር ብዛዕባ ካሌብ ክምስክር ከሎስ እንታይ ኢሉ? ነባርያይ ካሌብ ግና ካልእ መንፈስ ስለ ዝነበሮ፣ ፈጺሙ እውን ስለ ዝሰዓበኒ፣ ናብታ ኣትይዋ ዝነበረ ሃገር ከእትዎ እየ፣ ዘርኡ ኸዓ ክወርሳ እዩ። ፈጺሙ ስለ ዝሰዓበኒ። ናይታ ሽዓ መዓልቲ ምእማን ኣይኮነትን። ኣብ ዝሓለፈ ዓመታቱ እናተሃንጸ እናተነድቀ ዝመጸ ጽቡቕ ነገር ኣሎ። ባርያይ ኢልዎ፣ እግዚኣብሔር ይመስገን። ባርያይ ኢልዎ። ክሳዕ እታ መዓልቲ እቲኣ እቶም ሰለይቲ፣ እቶም ህዝቢ ክትርእዮም ከለኻ ኩሎም ሓደ እዮም። ኩሎም ሓደ እዮም። ፈተና ይገልጸካ እዩ። ፈተና መን መን እዩ ይፈልየካ እዩ። መን እዩ ምስ እግዚኣብሔር ክስዕብ ዝጸንሐ፣ መን እዩ ኸ ብኸምኡ ክጓዓዝ ዝጸንሐ ይፈልየካ እዩ። ስለዚ ንሱ ዘርኡ ክወርሳ እዩ ክብል ከሎ ንርኢ። ዘርኡ እግዚኣብሔር እሲ ክብሪ ንስሙ ይኹን። እቲ ህዝቢ ነቲ ኢያሱ ዝበሎ፣ ነቲ ካሌብ ዝበሎ ስለ ዘይሰምዐ እግዚኣብሔር ምርጭኡ ከጽንዓሉ ንርኢ። ነቲ ንእግዚኣብሔር ዝተኣመነ ግን ደሚሩ ከጥፍኦ ከሎ ኣይንርእን። እንታይ ደኣ፣ ካሌብ እስኻ ጥራይ ኣይኮንካን፣ ንስኻን ኢያሱን ክትወርስዋ ኢኹም፣ ንስኻትኩም ጥራይ ኣይኮነን፣ ዘርእኹም ከኣ ክወርሳ እዩ። ኣምላኽ ይመስገን። ናይ ሎሚ ምርጫኹም፣ ናይ ሎሚ ውሳኔኹም፣ ናይ ሎሚ ምስ እግዚኣብሔር ምውጋንኩም ንዘርእኹም ተጣጥሕሎም ኣለኹም። ኣምላኽ ይመስገን። ዘርእኹም ይጽብቐሎም፣ ዝምድመት ነገር ኣሎ። ኣብ ኢድ እግዚኣብሔር ይዕቆቡ ኣለዉ። እግዚኣብሔር ብኸመይ እዩ ዝርእዮም? ዘርኢ እቲ ብሩኽ ዝተኣመነኒ፣ ዘርኢ እታ ብርኽቲ ዝተኣመነትኒ እናበለ ይርእዮም። ደቅኹም ካብ ካልኦት ደቂ ሓለፋ ኣለዎም። እግዚኣብሔር ጽላሎም ይኸውን። ኣብ ዝኸድዎ ከኣ እግዚኣብሔር ሞገሶም ይኸውን። ስለዚ እቲ ብሩኽ ኣምላኽ ድሕሪ 45 ዓመት ካሌብ ወዲ 85 ዓመት ምስ ኮነ ንኢያሱ፣ "በቃ ኣነ ከም ቀደመይ እየ ዘለኹ" ኢልዎ። ከም ቀደመይ፣ ቅድሚ እቲ 40 ዓመት ኣነ ንስኻን ከምዚ ንኣምላኽ ክንእመኖ ከለና፣ ሕጂ እውን ልክዕ ከምኡ ክድይብ ክወርድ ክዋጋእ እኽእል እየ። ስለዚ እዛ ርስቲ እዚኣ ሃበኒ፣ ኬብሮን ሃበኒ። ኣምላኽ ይመስገን። ኬብሮን ከኣ መን እዩ ነይርዋ? ደቂ ዓናቕ ነይሮማ። ዋላ ብሽምግልንኡ ንደቂ ዓናቕ ዘይፈርሕ፣ ዋላ ብሽምግልንኡ ነቶም ምርኡያት ሰባት እግዚኣብሔር ኣሕሊፉ ክህበኒ፣ ክስዕሮም እየ። ኣብ ተስፋታት ኣምላኽ ደው ዝብል፣ ኣብ ኣምላኽ ዝድገፍ፣ ብኣምላኽ ዝሕይል፣ ምንጪ ሓይሉ እግዚኣብሔር ዝገበረ። ኣምላኽ ይመስገን። ክወርሳ እየ። ወሪስዋ ኸኣ ተዋጊኡ። እግዚኣብሔር ተዋጊኡሉ፣ እግዚኣብሔር ረዲእዎ፣ ንዘርኡ ንደቁ ኣጣጢሕሎም ከይዱ ማለት እዩ። ክብሪ ንኣምላኽ ይኹን። ካልእ መንፈስ፣ ባርያይ ካሌብሲ ካልእ መንፈስ። እንታይ ማለት እዩ እዚ ካልእ መንፈስ? ዝተፈልየ እምነት፣ ኣብቲ ህዝቢ ዘይረኸቦ ዝተፈልየ እምነት፣ ዝተፈልየ ትብዓት፣ ዝተፈልየ ምርዳእን ፍልጠትን ብዛዕባ ኣምላኽ ማለት እዩ። ኣብ ካልኦት ዘየለ ኣብ ካሌብ ዝነበረ ካልእ መንፈስ እዩ ዘሎ፣ ካልእ ልቢ እዩ ዘለዎ ክብል ከሎ ንርኢ። ኣብ ኣምላኽ ኣድልዎ የለን ኢለ ቀዲመ፣ ግን ነቲ ተስፋ ኣምላኽ ትህቦ ምላሽ ይፈላልየካ። ነቲ ኣብ እግዚኣብሔር ዘለካ ልባዊ ምድጋፍ ግን ይፈላልየካ ኣብ ግዜ ፈተና። እግዚኣብሔር ኣብ መወዳእታ እንታይ ኢሉ? "እዚ ህዝቢ እዚ ክሳዕ መኣስ እዩ ዝንዕቀኒ?" ኢሉ። "ክሳዕ መኣስ እዩ ዝንዕቀኒ?" ዘይምእማን ክፉእ እዩ። ንእግዚኣብሔር ምንዓቕ እዩ። እዚ ህዝቢ እዚ ኸኣ ናይ ዘይምእማን ታሪኽ እዩ ነይርዎ፣ ጸኒሕዎ። ካሌብ ንእግዚኣብሔር ዝስዕብ ሰብ እዩ ነይሩ። ካሌብ ኣብ እግዚኣብሔር ዝእመን ባርያ ኣምላኽ እዩ ነይሩ። እዚ ህዝቢ ግን እግዚኣብሔር ክዛረብ ከሎ እንታይ ኢሉ? "ክሳዕ መዓስ እዩ ዝንዕቀኒ? ቅድሚ ሕጂ እውን ለካ ኣይተኣመንዎን። ቅድሚ ሕጂ እውን ለካ ናይ ንዕቀት መግለጺ ነይሩ እዩ። ኣዕዘምዚሞም ነይሮም እዮም።" ኣብ ዘኍልቍ 11 ክንርእዮ ንኽእል ኢና። ኣብ እግዚኣብሔር ከም ዘዕዘምዘሙ፣ ኣብ ሙሴ ከም ዘዕዘምዘሙ። ሙሴ ውሰደኒ ክሳዕ ዝብል ኣመሪሮማ ንነፍሱ። ስለዚ እግዚኣብሔር እዚ ህዝቢ ክሳዕ መኣስ እዩ ዝንዕቀኒ? ኣሕዋተይ፣ ልብና ይተሓሎ። ዘይምእማን እቲ ዝኸፍአ በደል እዩ። እግዚኣብሔር ርእሱ ብዘይ ምስክር ዘይሓድግ ከም ሓወልቲ ዝቖመ ብዙሕ ነገር ኣብ ህይወትና ከሎ ማለት እዩ። ካብ ምድሓንና ጀሚሩ ዝሓለፈ ሰሙን እውን ተሼኹም እብለና ነይሩ። ዘኪርናስ ንኣምላኽ ነመስግኖ። ነቲ ብክርስቶስ የሱስ ዝገለጸልና መዳርግቲ ዘይብሉ ምድሓን ንዕኡ እናዘከርና ንኣምላኽ ነመስግኖ። ምኽንያት ኣለና ነመስግነሉ። ዘመንና ኩሉ ከነመስግነሉ ዝግብኣና ትኹል ዝኾነ ግብሪ ኣምላኽ ዝፈጸሞ ኣሎ፣ ኣይንረስዕ ብለና ነይሩ። ኣነ እውን ንዕኡ እየ ዝደግሞ፣ ንዕኡ እየ ዝደግሞ። ንጸላእትና ኣብ ቅድሜና ንዝገጥመና ነገር ኣምላኽ ከም ዝርእዮ ንርኣዮ። ኣምላኽ ምስኡ ከም ዘሎ ሰብ ኮይና ንርኣዮ። ምስ ነብስና ኣይነዋዳድሮ። እግዚኣብሔር ውሉድ ዝገበረና ህዝቢ ኢና ንሕና። እግዚኣብሔር ዝዋጋኣሎም ህዝቢ ኢና ንሕና። ተራ ህዝቢ ኣይኮናን። እዚ ምትዕብባይ ኣይኮነን። መጽሓፍ ቅዱስ ከምኡ ስለ ዝብለና እዩ። ሰብ ብምርጭኡ ተራ ክኸውን ይኽእል እዩ። ኣምላኽ ግን ካብ ተራነት ኣውፂኡ ክቡር፣ ክቡር ህዝቢ ገይሩና እዩ። ስለዚ ስቕ ኢሉ ብኣደባባይ ዝሓድግ ኣምላኽ ኣይኮነን። እቲ ጓሳ እስራኤል ሲ ኣይተኸስ ኣይድቅስ እዩ። ኣይተኸስን ኣይድቅስን እዩ። ክብሪ ንስሙ ይኹን። ንጉስ ሳኦል ኮነ ብዘለዉ ተዋጋእቲ፣ ብዘለዉ ሰራዊት እስራኤል ብፍርሕን ብምሽባርን ጎልያድ ን40 መዓልቲ ከፈራርሖምን ክፍክርሎምን ከሎ፣ ንእስራኤል ክረግም ከሎ፣ ኣብ እግዚኣብሔር ከኣ ከላግጽ ከሎ፣ ዳዊት ካልእ መንፈስ ስለ ዝነበሮ፣ ዳዊት ካልእ መንፈስ፣ ካልእ ትውክልቲ፣ ካልእ እምነት ስለ ዝነበሮ፣ ሃሌሉያ። ኣብ ቀዳማይ ሳሙኤል 17:26፣ ቀዳማይ ሳሙኤል 17:26፣ ዳዊት ድማ ነቶም ምስኡ ደው ኢሎም ዘለዉ ሰባት፣ "እዚ ንሰራዊት ህያው ኣምላኽ ዘባጩ ዘሎ ዘይግዙር ፍልስጥኤማዊ እዚ መን ኮን እዩ? ነዚ ፍልስጥኤማዊ እዚ ቀቲሉ ካብ እስራኤል ውርደት ዘርሓቐ ሰብኣይከ እንታይ ይግበሮ?" ኢሉ ተዛረቦም። ብዓይኒ ዳዊት ክንሪኦ ከለና ጎልያድ ቀይሕ መስመር ሰጊሩ። ብዓይኒ ዳዊት ክንሪኦ ከለና እቲ ህዝቢ ሽሕ እኳ ፈራሕ፣ ሽሕ እኳ ድኹም ይኹን፣ ግን ሰራዊት ህያው ኣምላኽ እዩ። ዳዊት ከምኡ ኢሉ፣ ንሰራዊት ህያው ኣምላኽ ዘባጩ እዚ መን እዩ? ዋና ኣለዎ እቲ ሰራዊት። ዋላ ፍራሕ፣ ዋላ ይሸበር፣ ዋና ኣለዎ። እግዚኣብሔር እዩ ዋንኡ። ናብ እግዚኣብሔር ምጥማት ተሳኢንዎም፣ ናብ ጎልያድ ጥራይ እናጠመቱ 40 መዓልቲ ክንደይ ጀጋኑ፣ ካብ ሳኦል ጀሚርካ ክንደይ ምሩእያት ጀጋኑ ኣብኡ ክርዕዱ 40 መዓልቲ ኣይቀንዮም ይቐንዮም። እግዚኣብሔር ግን ሓደ ጓሳ ልኢኹ። ከምቲ ንፈርኦን እግዚኣብሔር ዓቢ ኣምላኽ እንድዩ፣ ጽንጽያ ልኢኹ እዩ ውዲቕዎ። እንቁርዖብ ልኢኹ እዩ ስዒርዎ እግዚኣብሔር። እንታይ ጨንቆ እግዚኣብሔር? ብዝመረጾ መገዲ እግዚኣብሔር ክግለጽ ይኽእል እዩ። ስለዚ እዚ ጓሳ እዚ ናብኡ ክኸይድ ከሎ፣ እግዚኣብሔር ንህዝቡ ከም ዘይርስዕ፣ እግዚኣብሔር ንህዝቡ ከም ዘይሓድግ ኣሚኑ ዳዊት ከኣ፣ ምድሓን እግዚኣብሔር፣ እቲ ቀዲሙ እግዚኣብሔር ዝገበረሉ ብምዝካር፣ እሱ እምነት ኮይንዎ፣ እሱ ልቡ ደጊፍዎ ከኣ ኣብ ቅድሚ ሳኦልን ኣብ ቅድሚ እቶም መራሕትን ክቐርብ ከሎ ንርኢ። እሞ ኣብ ቀዳማይ ሳሙኤል 17:36 ከንብብ እየ እሞ ከምዚ ይብል፣ ዳዊት ድማ፣ "እቲ ካብ ኢድ ኣንበሳን ካብ ኢድ ድብን ዘድሓነኒ እግዚኣብሔር፣ ንሱ ካብ ኢድ እዚ ፍልስጥኤማዊ እዚ ከድሕነኒ እዩ" በለ። ሳኦል ከኣ ንዳዊት፣ "ኪድ፣ እግዚኣብሔር ምሳኻ ይኹን" በሎ። እወ፣ ሕሰቡ እሞ፣ እዚ መንእሰይ እዚ ኣንጻር እቲ ሰራዊት፣ ሰራዊት ክርዕድ ከሎ፣ ሳኦል ክርዕድ ከሎ፣ ዋላ እውን ካብ ሳኦል ጀሚርካ ኣሕዋቱ ከይተረፈ "ኣይትኽእልን ኢኻ" ክብልዎ ከለዉ፣ "ኣይትኽእሎን ኢኻ" ክብልዎ ከለዉ፣ ንሱ ግን "እግዚኣብሔር እኮ ርእየየ፣ ካብቶም ሓያላት ዝበሃሉ ኣራዊት ኣንበሳን ድብን ቅድሚ ሕጂ እኮ ኣናጊፉኒ እዩ። ብሓይለይ ኣይቀተልክዎን፣ ብሓይለይ ኣይሰዓርክዎን። ዕጫ ጎልያድ ከኣ ልክዕ ከምኦም ክኸውን እዩ። እግዚኣብሔር ምሳይ ካብ ምዃኑ ዝተላዕለ። እግዚኣብሔር ዝተመስገነ ይኹን። ስለዚ ሃቐንኡ እንታይ እዩ ነይሩ እንቴልካ፣ ኣነ ቅቡእ እየ እሞ ንጉስ ምዃነይ ኣብ እስራኤል ክፍለጥ፣ ወይ እውን ገዛእ ርእሱ ዘላልየሉ፣ ጅግንነቱ ዘርእየሉ ኣይኮነን። እንታይ ደኣ፣ ካብ እስራኤል ውርደት ከርሕቕ። እቲ ሃቐና እሞ ረእይዎ፣ ጥዑይ ሃቐና፣ ካብ እስራኤል ውርደት ከርሕቕ። ምኽንያቱ ጎልያድ 40 መዓልቲ ኣዋሪድዎምን ረጊምዎምን። እዚ ክቕየር ኣለዎ፣ ሓድሽ ምዕራፍ ክኽፈት ኣለዎ ኢሉ። ካልኣይቲ፣ ኣብ እስራኤል ኣምላኽ ከም ዘሎ ብዘላ ምድሪ ክትፈልጥ። ኣብ እስራኤል ኣምላኽ ኣሎ። እግዚኣብሔር ዝተመስገነ ይኹን። ስለዚ ኣብ እስራኤላውያን፣ ኣብቶም ፈሪሖምን ጃጅዮምን ዝነበሩ ሰራዊት ነባሪ ዝኾነ እምነት ክተክል ደልዩ። ኣምላኽ ምስኦም፣ እግዚኣብሔር ከኣ ከም ዘይሓደጎም ክነግር ደልዩ። እግዚኣብሔር ይመስገን። ስለዚ ነቲ ፍልስጥኤማዊ ከኣ እንታይ ኢልዎ ዳዊት? ኣብ ቀዳማይ ሳሙኤል 17:45፣ ዳዊት ከኣ ነቲ ፍልስጥኤማዊ በሎ፣ "ንስኻ ብሴፍን ብኹናትን ብመዝረቕን ትመጸኒ ኣለኻ፣ ኣነ ግና ብስም እግዚኣብሔር ጐይታ ሰራዊት፣ እቲ ንስኻ እተባጭዎ ዘለኻ ኣምላኽ ጭፍራ እስራኤል እመጸካ ኣለኹ። እቲ ውግእ ናተይ ኣይኮነን፣ እቲ ውግእ ናይ እግዚኣብሔር እዩ። ሎሚ ኸኣ ንዓኻ እግዚኣብሔር ኣሕሊፉ ክህበኒ እዩ። ክንድዛ ገለ ዝኸውን ሰብኣይ ብሓንቲ እምኒ ግንባሩ ብምንሃል ከውድቖ ከሎ ንርኢ። ኣምላኽ ምሳኻ ክኸውን ከሎ ዘይንቡር ነገር ኢኻ ትገብር። እግዚኣብሔር ይመስገን። ኣብ እስራኤል ራዕዲ ነይሩ፣ ኣብ እስራኤል ፍርሓት ነይሩ። ታሪኽ ግን ክቕየር ከሎ ስለምንታይ? ካልእ መንፈስ ዘለዎ ሰብ ተረኺቡ፣ ካልእ ምርዳእ ዘለዎ ሰብ ተረኺቡ። ስለዚ ካብ ካልኦት ዝፈልየካ ክቡር ሓሳብ ኣብ ልብኻ እንተልዩ ንብዙሓት ንምድሓን ምኽንያት ትኸውን ኢኻ። ቤትካ ተድሕን፣ ዘርእኻ ተድሕን፣ ገዛእ ርእስኻ ተድሕን፣ ንኻልኦት እውን ሓሳብ ኣምላኽ ብምንጋር፣ ሓሳብ ኣምላኽ ብምርኣይ ናብ ዝበረኸ ነገር፣ ናብቲ እግዚኣብሔር ዝረኣየሎም፣ ናብቲ እግዚኣብሔር ዘተስፍዎም ክትመርሕ ትኽእል ኢኻ። እግዚኣብሔር ዝተመስገነ ይኹን። ካብዚ እንታይ ኢና ንምሃር? ጎይታና ኢየሱስ ክርስቶስ ሲ ኣብዛ ምድሪ እዚኣ ወይ ኣብ ዓለም ክሳብ ዘለና እዋን ፈተና ከም ዘሎ፣ ጸበባ ከም ዘሎ ነጊሩና እዩ። ግን ኣባይ ሰላም ወይ ብኣይ ሰላም ምእንቲ ክትረኽቡ ኢሉ። ኣነ ንዓለም ስዒረያ እየ። ቃል ንቓላ ከንብባ ኣብ ዮሃንስ 16:33። ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ንዓለም ስዒረያ እየ። ንዓለም ስዒረያ እየ። ስለዚ ኣብ ህይወት ፈተና ኣሎ። ኣብ ህይወት ዘይተጸበናዮ ዝተፈላለየ ነገር ክገጥመና ክእል እዩ። ዘሰንብደና ድዩ ዘፍርሓና ነገር? ኩሉ ሳዕ ግን እቲ ሰዓሪ ጎይታ እሱ ምሳና ምዃኑ ንዘክር። ንድኻምና ኣይንርአ፣ ንውስንነትና ኣይንርአ፣ ንዓቕምና ኣይንርአ። እግዚኣብሔር ከም ሓያል ጅግና ምሳይ እዩ ንበል። እቶም ሰጎግተይ ከኣ ተዓንቂፎም ይወድቁ፣ ዝከኣሎም እውን የለን። ኣምላኽ ይመስገን። ስለዚ ሓሳብ ኣምላኽ ሒዝካ በይንኻ ክትተርፍ ትኽእል ኢኻ። ሓሳብ ኣምላኽ ሒዝካ፣ እቲ ሓሳብ ኣምላኽ፣ እቲ ፍቓድ ኣምላኽ ግን ኣምላኽ ምሳኻ ክውግን ይገብሮ እዩ። ኣምላኽ ምሳኻ እንተልዩ ኸኣ ዕዉት ኢኻ ንስኻ፣ ናይ ካልኦት ብዘየገድስ። ቃል ኣምላኽ ከም ዝብለና ኣብ ቀዳማይ ቆሮንቶስ 10:13፣ ሰብ ክጾሮ ዘይክእል ፈተና ኣይበጽሓኩምን እዩ። ኣምላኽ እሙን እዩ እሞ፣ ምስቲ ፈተናኹም ምጻሩ ምእንቲ ክትክእሉስ መውጽኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ኣምላኽ እሙን እዩ እሞ ኢሉ። ኣምላኽ እሙን እዩ። ባህሪ ኣምላኽ ተገሊጹ ኣሎ ኣብዚ። ስለዚ ኪኖ ዓቕምኹም ክትፍተኑ ኣይሓድገኩምን እዩ። ነቲ ዝገጥመኩም ዘሎ ግን ከም ትብድህዎ፣ ከም ትስዕርዎ፣ ብኣምላኽ ተደጊፍኩም ከም ትሰግርዎ ኣሚኑ፣ እግዚኣብሔር ሲ ኣሚኑኩም ኣሎ። በቃ እንጀራ ኣዳልዩልኩም ኣሎ። ደቂ ዓናቕ ንዓኹም ክውሕጡን ከጥፍኡን ዘይኮነስ፣ ንዕኦም ስዒርኩም፣ ንዕኦም ረጊጽኩም፣ ዝበለጸ ሓይሊ፣ ዝበለጸ ዓወት ረኺብኩም ካልእ ክትወርስሉ እግዚኣብሔር ስለ ዝኣመነኩም እዩ። ስለዚ ነቲ ፈተና ዘለና ረኣእያ ከምኡ ይኹን፣ ከምኡ ይኹን። ኣጸቢቕና ንኽእላ ኢና እሞ ንውረሳ። እግዚኣብሔር ይመስገን። ዝውረስ ነገር ኣሎ። ኣጸቢቕና ንኽእል ኢና። ኣብ ክእለትና ኣይኮነን። እግዚኣብሔር ምሳና ካብ ምዃኑ ዝተላዕለ ኣብ ክእለት እግዚኣብሔር ተወኪልና፣ እቲ ዘተስፈወና እግዚኣብሔር፣ እቲ ማዕዲና ንርእዮ ዘለና ተስፋታትና፣ ወይ እውን እቲ ብልብና ተዓቒሩ እግዚኣብሔር ክፍጽሞ ኢልና ንጽበዮ ዘለና ክንወርሶ ምእንቲ ተኣሚንና ደው ክንብል ይግብኣና እዩ። ተኣሚንና፣ ኣብ ኣምላኽ ተኣሚንና። ክርስትና ኣብ ኣምላኽ ብምእማን ዝጅምር፣ ኣብ ኣምላኽ ብምእማን ከኣ ዝፍጸም እዩ። ካብኡ ወጻኢ የለን። ምኽንያቱ ጎይታ እንታይ ኢሉ ኣሎ? ብጀካይሲ ገለ እኳ ክትገብሩ ኣይትኽእሉን ኢኹም። በቃ ኣይትኽእሉን ኢኹም። ብመንፈሰይ እምበር ብኽእለትን ብሓይልን ኣይኮነን ኢሉ። ስለዚ ምስ ቃሉ ጥቡቕ ዝኾነ ነገር ይሃልወና። ኣብ እግዚኣብሔር ንተኣመን። ቃል ኣምላኽ ከም ዝብል ኣብ ካልኣይ ቆሮንቶስ 2 ቅድሚ ናብኣ ምስጋረይ፣ ኣብ ሮሜ 8:37 ከምዚ ይብል፣ "በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና።" እስኪ ኣጸቢቐ ይስዕር እየ እስኪ ንበል። እወ፣ እቲ ዙርያና እሞ ንሕሰብ፣ እቲ ንሓልፎ እሞ ንሕሰብ፣ ኣጸቢቐ ይስዕር እየ እስኪ ንበል። ክብሪ ንኣምላኽ ይኹን። እቲ ምንጩ ርእዩ፣ ንሕና ስለ ዘፍቀርናዮ ኣይኮነን፣ ንሕና ከምቲ ንሱ ዝጽበየና ስለ ዝኾንና ኣይኮነን፣ በቲ ዘፍቀረና እዩ ዝብል። ፍቕሩ ይልወጥን እዩ፣ ፍቕሩ ይጎድልን እዩ፣ ፍቕሩ ጸኒዑ እዩ ዝነብር። ስለዚ በቲ ዘፍቀረና ኣጸቢቕና ንስዕር ኢና። ኣብቲ ካልእ ትርጉም እንታይ ይብል መስለኩም? ካብቶም ሰዓርቲ ንበልጽ ኢና ይብል። ካብቶም ሰዓርቲ ንበልጽ ኢና። ክብሪ ንኣምላኽ። ብመን? በቲ ዘፍቀረና። በቲ ዘፍቀረና። ኣብ ካልኣይ ቆሮንቶስ 2:14፣ ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ኣምላኽ ይመስገን። እዚ ቃል እዚ ሓቂ ድዩ? እወ። ብስምዒትና ኣይንወሰን፣ ብኹነታትና ኣይንወሰን። በቲ ቃል ንመራሕ፣ ነቲ ቃል ንሓዞ። ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ኩሉ ሳዕ እዩ፣ ክፍተት የለን። Day and night። ብመን? ብክርስቶስ። ሃሌሉያ። ብክርስቶስ ብደሙ ስለ እተዓደግና ብዓይኑ ፍቑራት ኢና። ስለዚ ካብ ሰዓርቲ ንበልጽ ኢና። ኣጸቢቕና እዩ ዝብል ከዓ፣ ኣጸቢቕና። ርእስና ኣይንርኤ፣ ነቲ ተስፋ ዝሃበ ኣምላኽ እሙን ጌርና ንቑጸሮ። ህይወትና ኩሉ ከዓ እናወሰኸ፣ እናወሰኸ፣ እናወሰኸ ክኸይድ እዩ። እግዚኣብሔር ይባርኩም። ንጸሊ። ሃሌሉያ። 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 ባርያይ ካሌብ ግና ካልእ መንፈስ ስለ ዝነበሮ፣ ኣጸቢቑ እውን ስለ ዝሰዓበኒ፣ ንዘርኡ ነታ ምድሪ እቲኣ፣ ንዕኡን ንዘርኡን ነታ ምድሪ እቲኣ ከረስትዮም እየ። ሰይ፣ ኣጸቢቑ ስለ ዝሰዓበኒ። እግዚኣብሔር ይርኢ፣ ኣሕዋተይ። ናታትኩም ምስዓብ፣ ናታትኩም ዋጋ ምኽፋል፣ ሰብ ከይርድኦ ክእል፣ ሰብ ከይፈልጦ ክእል። እቲ ጀማሪ እምነትናን ደምዳሚኣን ዝኾነ ጎይታ ግን የርእን ይፈልጥን እዩ። ሃሌሉያ። ስለዚ ከም ካሌብ ኣጸቢቕና ንኽእላ ኢና። ነቲ ኣምላኽ ዝመደበልና፣ ነቲ ኣምላኽ ዘተስፈወና ክንወርሶ ኢና ዝብል ልቢ እዚ ሒዝና ክንወጽእ እየ ዝደሊ ሎሚ። ሃሌሉያ። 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 እንታይ ኣሎ ኣብ ዙርያና? ብምንታይ ኩነታት ንሓልፍ ኣለና? እዚ ቃል እዚ ግን ህያው እዩ። እዚ ቃል እዚ ግን ቃል ኣምላኽ እዩ። ንተስፋ ኣምላኽ ንዓዩ ኢልና ንጨብጦ፣ ንዓዩ ኢልና ንውሰዶ፣ ንተኣመኖ፣ ኣብኡ ኸዓ ደው ንበል። ካብ ሰዓርቲ ከብልጸና እዩ። ሃሌሉያ፣ ሃሌሉያ። ሃሌሉያ። ክብሪ ንኣምላኽ ይኹን። እስከ ንኣምላኽ እንዳመስገና፣ ምናልባት ንጎይታ የሱስ ክርስቶስ ከም ግለ መድሓኒኡ ዘይተቐበለ ሰብ እንተሎ ኣብ መንጎና፣ እሞ ድማ ነዚ ብሩኽ ዝኾነ ጎይታ ምእንታና፣ ምእንቲ ነፍሲ ወከፍ ሰብ ኣብ መስቀል እተሰቕለ ክቕበሎ ዝደሊ ሰብ እንተሎ፣ እታ መዓልቲ ምድሓን ሕጂ እያ ይብለና ናይ እግዚኣብሔር ቃል። ስለዚ ምናልባት ኣብ መንጎና ንጎይታ የሱስ ክርስቶስ ከም ግሊ መድሓኒኡ ዘይተቐበለ ሰብ እንተሎ፣ እዛ ዕድመ እዚኣ ንጽዋዕ ኣለና። ኣምላኽ ይመስገን። ሃሌሉያ። ምድሓኑ ዘየረጋገጸ፣ ሞይቱ ናበይ ከም ዝኸይድ ዘይፈልጥ ሰብ፣ እንተሎ መንጎና ኣእዳውኩም ጥራይ ኣልዕሉ። ኣብ ቅድሚ ኣምላኽ ድማ ኣሕሊፍና ንበኩም ንጽሊ ጥራይ ማለት እዩ። ጎይታ ዘይተቐበለ ሰብ እንተሎ ወይ ድማ መይቱ ናበይ ከም ዝኸይድ ዘይፈልጥ ኣብ መንጎና እንተሎ፣ እታ መዓልቲ ምድሓን ሕጂ እያ እዩ ዝብል ናይ እግዚኣብሔር ቃል። ኣምላኽ ኣብዚ ምጺእካ ደሎ ብዕላማ እዩ። መታን ክድሕን፣ ኩሉ ሰብ ክድሕን እምበር ሓደ እኳ ክጠፍእ ዘይፈቱ ብሩኽ ኣምላኽ እዩ ዘለና። ስለዚ ነዚ ምድሓን እዚ ክትቅበል ብነጻ፣ ክትቅበልዮ ድማ ብነጻ ንዕድም ኣለና። ጎይታ ክቕበል ዝደሊ ሰብ እንተሎ ኢዱ የልዕል፣ ክንጽልየሉ ጥራይ ኢና። እሺ፣ ኣምላኽ ይመስገን፣ ኩልና ብጎይታ ኢና ማለት እዩ። እግዚኣብሔር ይባረኽ፣ እግዚኣብሔር ይባርካ እስከ ንበሎ ፓስተር። ጥዑም ቃል፣ ኣምላኽ ይመስገን፣ ደስ ዝብል ቃል፣ ዘበራታዓካ፣ ዘተንስኣ ቃል፣ ኣምላኽ ይመስገን። ሃሌሉያ። ኣብ እግዚኣብሔር እንታይ ምግባር? ምእማን። ኣምላኽ ይመስገን። ኣብ እግዚኣብሔር ምእማን። ኣምላኽ ይመስገን። ስለዚ እግዚኣብሔር ኣባና እንታይ ዝርኢ ዘሎ እንተኢልና፣ መንፈስ ካሌብ፣ ፍሉይ ዝኾነ መንፈስ ኣብ ኣወዳቱ፣ ኣብ ኣዋልዱ እግዚኣብሔር ይርኢ። ክብሪ ንኣምላኽ ይኹን። ስለዚ ናይ ሎሚ ካሌብ፣ ናይ ሎሚ እያሱ ኣነ ንስኻትኩምን ኢና። እስኺ ኢኺ፣ እስኻ ኢኻ፣ ንሕና ኢና። ኣምላኽ ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። እዚ መንፈስ እዚ ፍሉይ መንፈስ እዩ ኣብ ውሽጥና ዘሎ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለ ዝጸናሓና ናይ እግዚኣብሔር ቃል ግዜ ንኣምላኽ ስብሓት ይኹንና። ኣምላኽ ከኣ እዚ ዕድል ስለ ዝሃበ ስም እግዚኣብሔር ይባረኽ። እሺ፣ ኣጋይሽ እንተለኹም ንመጀመርያ ግዜ ናብዚ ቤት ኣምላኽ ዝመጻኹም ሰላም ክንብለኩም፣ ንስኹም ከኣ ሰላም ክትብሉና። ሰላምኩም ክንቅበል። ኣጋይሽ እንተለኹም ንመጀመርያ ካብ ርሑቕ ካብ ቀረባ ድመጻኹም እንተለኹም ኣእዳውኩም ኣልዕሉ እሞኒ ስምኩምን ካበይ ከም ድመጻኹምን ትላለዩና። በዚ ኣለኪ። እሺ፣ ስምካ፣ ካበይ ከም ዝመጻኻ? ሰላም ንዓኹም ይኹን። ስመይ ኣስመሮም ምሕረተኣብ ይበሃል። ምስ በዓልቲ ቤተይ ኣምለሰት ገብረእግዚኣብሔር ማለት እዩ። ካብ ሃገረ ስዑዲ ዓረብ ተማሂረ መጺአ። ኣብ ማእከል እሺ፣ እግዚኣብሔር ይባርካ። እግዚኣብሔር ይባርካ። እንኳዕ እግዚኣብሔር የዕረፈኩም። እግዚኣብሔር ይባርኩም። ዌልካም። እንኳዕ ደሓን መጻኹም። እሺ፣ ካልእ ሰብ እንተሎ? እሺ፣ እናስመሮም ጥራይ ማለት እዩ ሎማዓንቲ። ኣምላኽ ይመስገን። እግዚኣብሔር ይባርኩም። እንኳዕ ብሰላም መጻኹም። ደሓር ከኣ ምናልባት ክንራኸብ እንተኽኢልና ኣብቲ ናይ ሕብረት ግዜ ብሓደ ሻሂ ክንሰቲ ኢና። ኣብኡ ክትጸንሑና ከኣ ሓደራ ንብል። እግዚኣብሔር ይባርኩም። ግን እንኳዕ ደሓን መጻኹም። እሺ፣ ናብቲ ሓበሬታታት ክሓልፍ፣ ናይ ሳንደይ ስኩል ዝሓለፈ ተሓቢሩ ከም ዝነበረ፣ ሳንደይ ስኩል ዘመሓላልፎ ሓበሬታ ማለት እዩ። ክሳብ 13 ዝዕድሚኦም ኣብ ዝመጽእ ዘሎ ዓርቢ፣ ናይ ሃለሉያ ግዜ ክህልዎም ስለ ዝኾነ፣ ኩልና ወለዲ ደቅና ክነምጽእ ሓደራ ይብሉ። ኣብታ ምሸት እቲኣ ድማ ካብ 14 ንላዕሊ ድማ ናይ ኣምልኾ ምሸት ወይ ከኣ ናይ ወርሺፕ ናይት ስለ ዘሎ፣ ኣብዚ እውን ደቅና ክንሰድድ ወይ ከኣ ምስኦም መጺና ክነምልኽ እውን ሓደራ ይብሉ ኣለዉ። እግዚኣብሔር ይባርኩም ኩልኹም ወለዲ። ነዚ ከኣ ዝኾነ ሕቶ እንተለና ናብ መምሃራን ሳንደይ ስኩል ክንሓትት ንኽእል ኢና። ካልእ ናይ ደቂ ኣንስትዮ ወርሓዊ መደብ እዛ ትመጽእ ዘላ ቀዳም ክካየድ እዩ። ኩልኽን ደቂ ኣንስትዮ ድማ ኣብ ተሰሪዑ ዘሎ መደብ ክሳተፋ ቤተ ክርስቲያን ሓደራ ትብል። ካልእ ናይ ኣቦታት መደብ፣ እዚ እውን ወርሓዊ እዩ። ዝመጽእ ዘሎ ቀዳም ንሱ እውን ሰዓት 6 ኣሎ። ኩልኹም ኣቦታት ድማ ከም ጥዕመኩም ኣብቲ ዘሎ መደብ ክትሳተፉ ኣብዚ እውን ቤተ ክርስቲያን ሓደራ ትብል። ካልእ ዝመጽእ ዘሎ ሰንበት ከምቲ ወርሓዊ ንገብሮ ናይ ድራር ጎይታ ግዜና እዩ። ኩልና ንድራር ጎይታ ከም ዘለና ፈሊጥና ክንመጽእ ከኣ ቤተ ክርስቲያን ኣብዚ እውን ሓደራ ትብል። ካልእ ዝሓለፈ ግዜ ናይ ማእሰር ሰማይ ፋንድራይዝ ዝገበርናዮ ዘዋጻእናዮ ነይሩ። ስለዚ ሎሚ እውን ምናልባት ኣብቲ ግዜ እቲ ሒዝኩም ዘይመጻኹም ከተዋጽኡ ትደልዩ እንተለኹም፣ ንዲያቆናት ክትህብዎም ትኽእሉ ኢኹም። ዲያቆናት ብድሕሪት ኣለዉ። ንዲያቆናት ሃብዎም። እግዚኣብሔር ይባርኩም። ኣብ መወዳእታ ከምቲ ዝሓለፈ እተሓበረ ሎማዓንቲ ናይ ኣባላት ኣኼባ ኣለና። ስለዚ ኩልና ኣባላት ኣብዚኣ ክንጸንሕ፣ ኩልና ኣባላት ዘይኮንና ማለት ኣባል ዝበሃል ድማ ኣባልነት ፎርም ዝመልአ ኣባል ቤተ ክርስቲያን ይበሃል ማለት እዩ። ስለዚ ኩልኹም ኣጋይሽና እንቋዕ ደሓን መጻኹም። ኣምላኽ ይመስገን። ግን ኣባልነት ዘይመላእኹም ኣብታ ናይ ሕብረት ግዜ ጽንሑና። ኣባላት ዝኾንኩም ግና ኣብዚኣ ክትተርፉ ቤተ ክርስቲያን ሓደራ ትብል። እግዚኣብሔር ይባርኩም። ፓስተር ኣመስጊንካ ባሪካ፣ ድሕሪኡ ኣብቲ ኣኼባ ክንቅጽል ኢና። እግዚኣብሔር ይባርክ። ኩላህና ዶ ካብ ዘለናዮ ክንትስእ። ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ኣዒንቲ ኩሎም ንኣኻ ይጥምታ፣ ንስኻ ኸኣ በብግዜኡ ምግቦም ትህቦም። ኢድካ ትኸፍት እሞ ንህያው ዘበለ በረኸት ተጽግቦ ከም ዝተባህለ፣ ኣዒንትና ናባኻ ጠሚትና፣ ንስኻ እውን ስለ ዘየሕፈርካና፣ ንስኻ እውን ብዝርድኣና መገዲ በዛ መዓልቲ እዚኣ እግዚኣብሔር ኣምላኽ ብኹሉ ስለ ዝባረኽካና ነመስግነካ ኣለና። ሕጂ ኸኣ እግዚኣብሔር ኣምላኽ በቲ ዝሰማዕናዮ ምምልላስ ክከኣለና፣ ብመንፈስካ ንልብና ክትድግፍ፣ ነቲ ዝሰማዕናዮ ናብ ልብና ክንዓቑሮ ክንመላለሰሉ፣ ነፍሲ ወከፍና ክትረድኣና ይጽሊ ኣለኹ። እግዚኣብሔር ኣምላኽ መዓልትና ብኣኻ ዝተባረኸ ይኹን። ሕጂ እውን እግዚኣብሔር ኣምላኽ ንስኻ ንህዝብኻ በቲ ዝሓልፎ ዘበለ ኩሉ ህላውነትካ ክትገልጽ፣ ጎደልኡ ክትመልእ፣ ክትድግፍ፣ እግዚኣብሔር ኣምላኽ ንኣኻ ኣሕሊፈ እህብ ኣለኹ። እግዚኣብሔር ስለ ዝሰማዕካና ነመስግነካ ኣለና። ተረፈ ኣኼባና ኩሉ ኸኣ ንስኻ ስለ ዝሓለፍካዮ ክብሪ ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሕራይ ኣጋይሽ ዘይበልኩም ኣብዚ ሻሂ ተዳልዩ ኣሎ፣ ኣብኡ ክትጸንሑና ኢኹም። ጎይታ የሱስ ይባርኩም።